ድንግል ለተወለደት ስብሕት ኩሉ ተወለደት ሰናይ ኩሉ ምስጋና ለኩሉ አምላክ አምላክ ወእግዚአ አጋዕዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ። ይጼውዐከ ለመለኮት ቅዱስ ወልድከ እንዘ ይብለነ ምስለ ስብሐት ጸልይ ከመ ዝብሉ ቅዱስ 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 እግዚኣብሔር ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ፣ ንስኻ ንበይንኻ እሞ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት ለይቲ ባሪካ እዛ መዓልቲ እዚኣ ዝሃብካና፣ እዛ መዓልቲ እዚኣ ድማ ሰላም ኣውዒልካ ኣብዛ ምሸት እዚኣ ስለ ዘብጻሕካና ነመስግነካ። ነዛ ትመጽእ ለይቲ ዘላ ለይቲ ድማ ሰላማዊት ለይቲ ግበረልና። ሕጂ ድማ ቅዱስ እግዚኣብሔር ኣምላኽና እነብጽሖ ጸሎት ንስኻ ትሰምዖ፣ ንስኻ ትቕበሎ ግበረልና። ተቐቢልካ ሰሚዕካ ድማ መዓት ዘቑርር፣ ምሕረት ዘውርድ፣ ውግእን ወረ ውግእን እግዚኣብሔር ኣምላኽና ኣርሒቑ ሰላምን ህድኣትን ርግኣትን ምትእኽኻብን ኣብ ከባቢናን ኣብ ሃገርናን ዘምጽእ ግበረልና። ነዚ ብዓለምና ወሪዱ ዘሎ ሕማም ድማ ዘርሕቕ፣ ነዚ ተረኺቡ ዘሎ መድሃኒት ድማ መድሃኒት ይኾን ዝብል ጸሎትን ምህልላን ግበረልና። ጾምና ንነቢያት ከም ተቐበልካሎም ንዓና ድማ ተቐበለልና። ጾመ ድሕነት፣ ጾመ ምሕረት ግበረልና። ብርሃነ ልደትካ ድማ ብሰላም ኣብጽሓና። እንኣትዎ ዘለና ዓመት ድማ ዓመተ ሰላም፣ ዓመተ ርግኣት፣ ዓመተ ምትእኽኻብ፣ ዓመተ ናባኻ እንቐርበሉ፣ ናብ ሰማይ እንጥምተሉ፣ ናብ ንስሓ ናብ ቁርባን እንበቕዓሉ ዓመት ግበረልና። በዚ ሓድሽ ዓመት ሓድሽ መንፈስ፣ ሓድሽ ልቦና ብኣእምሮና ድማ ብምሕዳስ ኣእምሮና ተለዊጥና እግዚኣብሔር ኣምላኽና ናባኻ እንቐርበሉ ግበረልና። ነፍሰ ኣቡነ ኣርኣያ ስላሴ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብረልና። ኩሎም ሕዙናን ድማ ኣጸናንዓልና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። እቶም ኩሎም ሓሚሞም ብጸሎት ዘክሩና ዝበሉና ድማ እስኻ ኣበይ ምህላዎም ትፈልጥ፣ ሕማሞም ትፈልጥ፣ ጸገሞም እውን ትፈልጥ ኢኻ እሞ እግዚኣብሔር ኣምላኽና ንኩሎም ዓበይቶም ንኣሽቶም ብኸቢድን ብቐሊልን ኩሉ ዝሓመሙ ኩሎም ብጽሓልና፣ ኩሎም ብዓይኒ ምሕረትካ ጠምተልና፣ ንኩሎም ድማ ፈውሰ ምሕረትካ ለኣኸሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩፋን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም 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 መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪብናን ተቐቢልናን ተማቒብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና። ጸልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅብኢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ግዜ ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። 30 ኣቦይ መርጌታ፣ መበል 131 ማማ ህድኣት። ህድኣት ኣበይ ኣላ? ሃሎ ሃሎ፣ ስማዕ ኣለኹ? እወ፣ ደሓን። ብልብኽን ኢኽን ተንብባ እዚኣ። ሕራይ። ክንደይ እያ? 131። መዝሙር ዳዊት ድያ? እወ። ሕራይ፣ መጽያ መጽያ። ሕራይ፣ መዝሙር መበል 132 ኣበባ ሓጎስ፣ 133 ዓንዲት፣ 134 ኣስሊ፣ 137 ኤልሳቤጥ፣ 138 ህይወት፣ 141 መምህር ተኽለማርያም፣ 142 ሙሉ፣ 146 ማማ ጽገረዳ፣ 147 ኣቦይ ቀሺ፣ 148 ጽጋቡ። 148 ንስኻ ግበራ። ሕረ፣ 148 ኣነ። እወ፣ ወንጌል ሉቃስ ገብረ ኣነ። እወ። ሕረ፣ 140፣ ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት፣ ማማ ህድኣት። ኣቤት። መዝሙር 31 ኢልኩምኒ ምሽ? ክፍልታት ጸሎት ሕጂ። ክፍልታት ጸሎት። ቀስ ኢልኪ ክትደግሚ ይበላ እሱ ነገር። እቲ 131 ብልብኽኒ ነይሩ። እዚኣ ግን ኣንብባልና። ክፍልታት ጸሎት። ቁጽሪ ክንደይ እያ? ሃይላይት ገይረ ኣለኹ። ብሉ ኣላ፣ እዚኣ ሰማያዊ ገይረ ኣላ ዘላ። ኣነ ደላ እሞ እታ ክስታይ። ሕራይ። ካልእ ኣበዳ። ህይወት፣ ህይወት። ኦኬ። ክፍልታት ጸሎት። ህይወት ቀጽል እያ። እሺ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ቁዕ ስለ ዝኾነ፣ ብብዙሕ ሓጢኣተይ እረድዕን እንቅጥቀጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ካብ ድቃስ ትኺት ተንሲእኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀንዮ። ስብሃት ለኣብ ወልድ መንፈስ ቅዱስ። ምስጋና ንኣቦ ወልድ መንፈስ ቅዱስ። ኣሜን። መዋእል ሰብ ዘይውዳእ ዓንዲት ኣበባ ሓጎስ፣ ሶሪ፣ ኣበባ ሓጎስ። መዋእል ሰብ ዘይውዳእ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተጸጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ዓንዲት። ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይትን ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይን ኢየሱስ ክርስቶስ ተስፋ ኢኺ። ኣሜን። ኦ ጎይታ ኣሽሊ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብር ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትምጻእና። ዓይነይ ኩሉ ንዓኻ ይጽበ ኣለዋ። ንስኻ ኢኻ ኣብ እዋኑ ምግቢ እትህቦም። ኦ ኣምላኽና መድሓኒና፣ ኦ ተስፋ ኩላ ወሰን ምድሪ ስምዓና። ኣሜን። ኦ ጎይታና፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ሓቅኻ ብሩኽ ኢኻ እሞ ክብርኻ ኣብርሃልና። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓ ንተግባር ኢድካ ካብ ወለዶ ናብ ወለዶ መዕቆብያየይ ስለ ዝኾንካ እጽበየካ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ዓይነይ ኣባኻ ተወኪሉ ኣሎ እሞ ኣድሕነኒ፣ ፍቓድ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ኢና ድማ ብርሃን እንርኢ። ምሕረትካ ናብቶም ዝፈልጡኻ ክበርህ ከኣ ናብ ቅኑዓት ልቢ ትመጽእ። ጸጋ በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻ ኣቦ፣ ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ንእመን፣ ንስምካ ምዝማር ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅኻ ድማ ለይቲ ለይቲ ኣዘንቱ። ሃሌሉያ፣ ኣሜን። ኣሜን። ውዳሴ ስሉስ ቅዱስ ኤልሳቤጥ። ኤልሳቤጥ፣ ሚዩት ኢኺ ዘለኺ። ሚዩት ኮይና ኣላ ሕጂ ማለት እዩ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው። ትሰምዑኒ ኣለኹም? እዋ። ቅዱስ ህያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምዉታንን ክፈርድ ክመጽእ ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ጎይታ ሓጢኣትና ሕደገልና። ሓረገ ወይኒ። ኣነ እኳ ትግርኛ ኣይክእልን እንድየ፣ ግን ክፍትን እየ ደሓነ። ኦ ጎይታ ሓጢኣትና ሕደገና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕር በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትና፣ ኣዴታትና፣ ኣሕዋትናን ኣሓትናን ካብ ነፍሶም ኣዕርፍ። ኦ ካብ ሓጢኣትና ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልመናና ኸኣ ተቐበለና። ክብርን ምስጋናን ብፍጹም ማዕረግ ቅድስና ንዓኻ ይግባእ። ኣሜን። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ መሓረና። ኣሜን። ከምዚ እናበልና ከነመስግን ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ቅድስት ድንግል ማርያም። ሙሉ። ሙሉ ኣለኸ? ኦኬ፣ go ahead. ምስጋና ቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ኣብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒ ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ኣሜን። መእተዊ ጸሎተ ሃይማኖት ትርሓስ። ኣቤት ኣለኹ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ኣምላኽ ዝወለድክልናን መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ልዕልንኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ማማ ጽገረዳ። ማማ ጽገ። ስማዕ ዶ ኣለኹ? እዋ፣ ሕጂ ይስማዕ። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታ ንመሕወዪ ብዝኾነ ካብ ኣብ ብዝሰረጸን ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ሃሌሉያ። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እተመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና፣ ምስጋና። ከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓርቀናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ እግዚኣብሔር ቤተሰብ፣ ርሕሩሕ ፈጣሪና ክሳብዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ቦታ በዚ ቅዱስ ግዜ ንቅዱስ ዕላማ ንቅዱስ ኣምልኾ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ሰላም፣ ዕረፍቲ፣ በረኸት ቅሳነት ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸዓ ርሕሩሕ ፈጣሪና ንሰምዖ ቃሉ ቃል እግዚኣብሔር 30ን 60ን 100 ሰናይ ፍረ ኣብ ልብና ኣፍርዩ ንበረኸት ንጸጋ ንህይወት ክኾነና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ኣካላዊ ሞት ንኣመንቲ ዝህቦ ጠቕሚ ኣብ ዝብል 6.3 ኢና በፂሕና። ንመዘኻኸሪ ነቶም ዘይነበርና ሒዝናያ ዘለና ሽዱሽተ ዝብል ዘሎ እቲ ሻዱሻይ ኣርእስቲ ማለት እዩ፣ ምስጢረ ትንሳኤ ሙታን። ብድሕሪኡ ዝረኣናዮ 6.1 ትንሳኤ ክርስቶስ ዝብል ርኢና። 6.2 ዓይነታት ሞት ዝብል ርኢና። 6.2.1 ስነ ምግባራዊ ሞት፣ 6.2.2 መንፈሳዊ ሞት፣ 6.2.3 ኣካላዊ ሞት፣ 6.3.4 ትብል ዘላ እቶም መፅሓፍና ገንፂልና ዘለና ብርሳስ ጌርና ንኣርማ ኣሪመያ ኣለኹ። 6.2.4 እያ ማለት እዩ። ሽዱሽተ ፅቡቕ ኣላ፣ ኣርባዕተ ፅቡቕ ኣላ፣ ማእኸል ዘላ ሰለስተ። 6.2.3 ስለ ዝበልና 6.2.4 እያ። ከምዚኣ ጌርና ንኣርማ። 6.3 ኣካላዊ ሞት ንኣመንቲ ዝህቦ ትርጉም ኣብዚ ኢና በፂሕና። ሎማዓንቲ ካብዚ ኢና ክንጅምር። ኣካላዊ ሞት ንኣመንቲ ዝህቦ ትርጉም። ደጊመ እቶም መፅሓፍና ገንፂልና ዘለና እቶም ዘይረኸብናዮ ምናልባት ኣብ ገጽ 144 ኢና ዘለና። እቶም ክርስቶስ ትንሳኤ ህይወት ዘውሓሰሎም ኣመንቲ ከም ኩሉ ሰብ ብኣካላዊ ሞት ክሓልፉ እዮም። ዋላ እኳ መንፈሶምን ነፍሶምን ድሮ በቲ ዝተፈጸመ መስዋዕቲ ድሒኖም ብኹርነት መንፈስ ቅዱስ ተቐቢሎም እንተኾኑ፣ ምድሓን ናይ ስግኦም ግና ብሕጂ ኣብ ምጽኣቱ ብትንሳኤ ዝረጋገጽ ስለ ዝኾነ፣ ምድሓን ስግኦም ንምርካብ ኣብዛ ምድሪ ኸቢድዎም እናስቆርቆሩ ይነብሩ ኣለዉ። ሮሜ ምዕራፍ 8 ቁጽሪ 10ን 23፣ ካልኣይ ቆሮንቶስ ምዕራፍ 5 ቁጽሪ 2 ክሳብ 4። 6.3.1 ሞት ስጋ ወይ ስጋዊ ሞት ንኣመንቲ ናይ ዘለኣለም ህይወት መጀመርታ እዩ። ስጋዊ ሞት ንክርስቲያን ናይ ህይወት መወዳእታ ዘይኮነስ፣ መወዳእታ ናብ ዘይብሉ ህይወት መጀመርታ እዩ። ናብ ዝተማልአ ህይወት እንሰጋገረሉ ዘሐጉስ እምበር ዘፍርህ ፍጻሜ ኣይኮነን። ቀዳማይ ቆሮንቶስ ምዕራፍ 15 ቁጽሪ 55 ክሳብ 57፣ ካልኣይ ቆሮንቶስ ምዕራፍ 4 ቁጽሪ 17፣ ምዕራፍ 5 ካብ 1 ክሳብ 5። ኣብ ምድሪ ካብ ዘሎ ነፍሳዊ ስጋን ካብ መከራን ጻዕርን ተገላጊልና ዕረፍትን ክብርን ሰማያዊ ህይወትን ንምልባስ እንሰጋገረሉ ስለ ዝኾነ፣ ከም ሓጺር ድቃስ ማለት ንዋም ዘለምዕር እዩ ዝግለጽ። እስመ ኣልቦሙ ለአግብርቲከ ሞተ አላ ፍልሰተ፣ ወለእመኒ ቦ ዘአበሱ ወዘተሰወሮሙ ሕገ ሰብእ አናሕሲ ሎሙ፣ እስመ ኄር ወመፍቀሬ ሰብእ እግዚአብሔር አምላክነ፣ እስመ አልቦ ንጹሕ እምርስሓት በቅድሜከ። ወለእመኒ ቦ አሐተ ሰዓተ ሐይዉ በዲበ ምድር፣ ማኅለፍታተ ነፍሶሙ ግዑዘ ዘእንበለ ክልኣት አንተ ጸግው። እዚ ጸሎት እዚ ኣብ ጸሎተ ሙታን ቅድስቲ ቤተ ክርስቲያን ኣቦታት ስለ ምዉታን፣ ስለ ነፍሳተ ምዉታን ናይ ስጋ ኣብ ዝጽልይዎ ጸሎት ካብ ዝጽለ ክፋል እዩ። ትርጉሙ ኸኣ ከምዚ ዝስዕብ ተርጊሞም ኣቐሚጦም ኣለዉ። ትርጉም፣ ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ፣ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ። ኦ እግዚኣብሔር፣ ንስኻ ለዋህን መፍቀር ሰብን ኢኻ። ኣብዛ ዓለምዚ ሓንቲ ሰዓት እኳ ብህይወት እንተነበሩ፣ ኣብ ቅድሜኻ ካብ ሓጢኣት ንጹህ የልቦን። መገዲ ነፍሶም ብዘይ ምኽልካል ሓራ ክኾኑ ንስኻ ኣቕንዓሎም። እግዚኣ ሕያዋን ወይ ጸሎተ ሙታን፣ ካብ ዘዳግም 31 ክሳብ 16፣ ክሳብ ቀዳማይ ተሰሎንቄ ምዕራፍ 4 ቁጽሪ 15 ዘሎ፣ ነዚ ኣብ ላዕሊ ዘሎ ኣርእስቲ ዝገልጽ ወይ ዘብርሁ ጥቕስታት እዮም። ኣመንቲ ናብቶም ብሞት ቀዲሞምዎም ዝሓለፉ ኣቦታት ይእከቡን ይጽንበሩን። ዘፍጥረት 25 ካብ 8 ክሳብ ዘዳግም 34 ክሳብ ቁጽሪ 5 ዘሎ፣ ነዚ ብላዕሊ ተቐሚጡ ዘሎ ሓሳብ ዝገልጹ ጥቕስታት እዮም። 6.3.2 ሞት ቅዱሳን ኣብ ቅድሚ እግዚኣብሔር ክቡር እዩ። ኣብዛ ምድሪ እዚኣ ባዕሉ ብምኽሩን ብመገዱን ኣሳልዩ ድሕሪ ምምርሑ ብሞት ናብ ክብሩ ይቕበሎም። ብሞት ናብ ገነት፣ ናብ ሕቑፊ ኣብርሃም፣ ናብቲ ብዙሕ ማሕደር ዘለዎ ቤት ኣቦን ናብቲ ናይ ጽድቂ ኣኽሊል ዝቕበልሉ፣ ካብቲ መሪር መከራን ሓዘንን ዝድበስሉ ናይ ክብሪ ምዕራፍ የእትዎም። ፊልጵስዩስ 1:20 ክሳብ ካልኣይ ጢሞቴዎስ 4 ቁጽሪ 8፣ ነዚ ሓሳብ እዚ ዝገልጹ ጥቕስታት ተቐሚጦምልና ኣለዉ። 6.4 ኣብ መንጎ ሞትን ትንሳኤን ዘሎ መሰጋገሪ ኩነት ወይ ግዜ። ኣብ ዘበን ብሉይ ኪዳን ዝሞቱ ቅዱሳን ኩሎም ትሕቲ ሕጊ እምበር ትሕቲ ጸጋ ስለ ዘይነበሩ፣ ማለት እቲ ምድሓኖም ዝኸውን መስዋእቲ ስለ ዘይተኸፍለ፣ ኩሎም ትሕቲ ሕጊ ኮይኖም ኣብ ሲኦል ይኣትዉ ነበሩ። ሮሜ ምዕራፍ 3 ቁጽሪ 25 ክሳብ ዕብራውያን 11 ቁጽሪ 40 ዘሎ ጥቕስታት ሰፊሮም ኣለዉ፣ እቶም መጽሓፍ ገንጺልና ዘለና ማለት እዩ። ክርስቶስ ድሕሪ ምትንስኡ ዝሞቱ ኣመንቲ ኸኣ ብቐጥታ ናብ ገነት፣ ናብ ሕቑፊ ኣብርሃም ይኣትዉ። ሉቃስ 16 ካብ 19 ክሳብ 31፣ ክሳብ ፊልጵስዩስ 1:22፣ 23። 6.5 ትንሳኤ ሙታንን ኣገዳስነቱን። ንምንታይ እዩ እግዚኣብሔር ነዚ ብሓጢኣትን ድኻምን ዝማሰነ፣ ብሞት ድማ በስቢሱ ናብ ሓመድ ዝተለወጠ ስጋና ህይወት ሰኺዑ ከተንስኦ ዝደለየ? ካብዚ ሕቶ እዚ ተበጊስና ኣርባዕተ ዓበይቲ ናይ ትንሳኤ ሙታን ኣገዳስነት ዝገልጹ ምኽንያታት ክንርኢ ኢና። 6.5.1 ስጋ ኣገዳሲ ክፋል ናይ መንነት ሰብ እዩ። ወዲ ሰብ ብሰለስተ ኣካላት፣ ማለት ብስጋን ብነፍስን ብመንፈስን ዝቖመ እዩ። ቀዳማይ ተሰሎንቄ 5:23፣ ዕብራውያን 4:12፣ ዘፍጥረት 2:7። ድሕሪ ኣካላዊ ሞት፣ ዋላ እኳ ነፍስን መንፈስን ረቀቕትን ዘለኣለማውያንን ስለ ዝኾና፣ ብህይወት እንተሃለዋ፣ ብዘይ ስጋ ነቲ ሙሉእ ሰብ ከቑማ ኣይክእላን እየን። ሓደ ካብዞም ሰለስተ ኣካላት ምስ ዝጎድል፣ ብዛዕባ ሰብ ዝበሃል መንነት ክዝረብ ኣይከኣልን እዩ። ድሕሪ ትንሳኤ ዝርከብ ፍዳ ይኹን ክብሪ፣ እቲ ብሰለስተ ኣካላት ዝቖመ ሙሉእ ሰብ እዩ ክረኽቦ ዝግባእ። ትንሳኤ ሙታን በቲ ቅድሚ ሞት ለቢስናዮ ዝነበርና ስጋ እዩ ክፍጸም። ነዚ ናይ ውርደት ስጋና እዩ ነቲ ክቡር ስግኡ ክመስል ክልውጦ እምበር ሓድሽ ስጋ ፈጢሩ ኣየልብሰናን እዩ። ሓድሽ ስጋ ዘልብሰና እንተኾይኑ ደኣ እሞ እቲ ካብ መቓብራት ዝወፅእ እንታይና እዩ? ነፍስን መንፈስን ኣብ መቓብር ኣይቅበራን እየን። ትንሳኤና ንትንሳኤኡ ክመስል ናይ ግድን ስለ ዝኾነ፣ ከምቲ ጐይታና ነታ ኻባና ዝወሰዳ ብኣኣ እውን ዝሞተላ ስጋ ሒዙ ዝተንስአን ዝዓረገን፣ ንሕና እውን ንዓኣ ሒዝና ኢና እንትንስእን ናብ ሰማያት እንኣቱን። እቲ መለኮታዊ ኣምላኽ ስጋና ኣልዒሉ ናብ ሰማያት ክዓርግን ኣሕዋተይ ክብለናን ዘይሓፈረ፣ ንሕና ነዚ ስጋ እዚ ሒዝና ምትንሳእን ምኽባርን እንሕሰመሉ ዝኾነ ይኹን ብቑዕ ምኽንያት የለን። እታ ንትንሳኤ ምስላ ኮይና ዝተነግረት ምስላ ስርናይ እኽልቲ መረዳእታ እያ። እታ ዝተዘርአት ስርናይ ሞይታ ምስ በስበሰት፣ ሓዳስን ብዝሕትን ስርናይ ኮይና ደኣ ትወፅእ እምበር ስርናይ ምዃና ኣይተሓድግን እያ። ቀዳማይ ቆሮንቶስ ምዕራፍ 15 ቁፅሪ 35 ክሳብ 37 ክሳብ ፊልጵስዩስ 3:20-21። ድሕሪ ትንሳኤ ዝህልወና ህይወት ግን ካብታ ኣብዚ ምድሪ ዝነበረና ህይወት ኣዝዩ ዝተፈልየን ዝተለወጠን እዩ ዝኸውን። ቀዳማይ ቆሮንቶስ ምዕራፍ 5፣ ምዕራፍ 15፣ ቅሬታ ኣቦና ቀኒየለይ። ቀዳማይ ቆሮንቶስ ምዕራፍ 15 42 ክሳብ 40 ክሳብ ካልኣይ ቆሮንቶስ 3:18 መወዳእታ ጥቕሲ ዘሎ እየ ዝሓልፍ ዘለኹ። 6.5.2 ስጋና ቤት መቕደስ ህያው ኣምላኽ እዩ። እግዚኣብሔር ንወዲ ሰብ ንኽብሩ ኢሉ ስለ ዝፈጠሮ ብስጋና ክኸብር እዩ ዝፈቱ። እቲ ኣዳም ብስጋ ዝገበሮ ሓጢኣት ክሳዕ ክንድዚ ዓብዪ ፍዳ ዘምጽአ ኸዓ እግዚኣብሔር ብኽብሩ ቀናእ ስለ ዝኾነ እዩ። ነቲ ኣብዛ ምድሪ ዝኸበረሉ ስጋ ከኽብር ስለ ዝደለየ ኸዓ ካብ ሞት ተገላጊልና ናብ ክብሩ እናኣትወሉ ትንሳኤ ሃበና። እቲ ንስጋኡ ኣብዛ ምድሪ እዚኣ ብሓጢኣት ዘማሰነ ኸዓ እግዚኣብሔር በቲ ስጋቲ ድሕሪ ትንሳኤ ብስቓይ ከማስኖ እዩ። ካብዚ ኸምዚ ይሰውረና እግዚኣብሔር። ቀዳማይ ቆሮንቶስ ምዕራፍ 3:16 ክሳብ 17፣ ምዕራፍ 6:19 ክሳብ 20፣ ፊልጵስዩስ 1:20-21። 6.5.3 እግዚኣብሔር ንኹሉ ነገር ናብቲ ቅድሚ ውድቀት ኣዳም ዝነበረ ኩነታት ክመልሶ እዩ ዝደሊ። እቲ ብሓጢኣት ዝሰዓበ ሞት ተሳዒሩ ናብ ንቡር ክምለስ ከም ዘይነበረ ክኸውን፣ ሞት ብዓወት ማለት ብትንሳኤ ክወሓጥ ስለ ዘለዎ ትንሳኤ ናይ ግድን ኣድላይ እዩ። ሮሜ 8:18 ክሳብ 23፣ ቀዳማይ ቆሮንቶስ 15:26። 6.5.4 ትንሳኤ። ትንሳኤ ንእግዚኣብሔር ናይ መወዳእታ ዕላምኡ ስለ ዝኾነ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ብዝርዝር ተጻሒፉ እዩ። ኣብ ብሉይ ኪዳን ብዛዕባ ትንሳኤ ሙታን ብዝርዝር ተጻሒፉ እዩ። ካብ ዘፍጥረት ክሳብ ምዕራፍ 22 ቁጽሪ 9 ክሳብ 14 ክሳብ ሆሴዕ 13:14 ዘለዉ ጥቕስታት ትንሳኤ ሙታን ኣብ ብሉይ ኪዳን ብኸመይ ከም ዝተገልጸ ዘብርሁልና ጥቕስታት እዮም። ኣብ ሓድሽ ኪዳን እውን ብዛዕባ ትንሳኤ ሙታን ብዝርዝር ተጻሒፉ እዩ። ሉቃስ 14 ቁጽሪ 13 ክሳብ 14 ክሳብ ራእይ ዮሃንስ 20 ምዕራፍ ጥቕሲ 4 ክሳብ 13። 6.6 ትንሳኤ ተኣምራታዊ ምስግጋር እዩ። ትንሳኤ ሙታን ካብዚ ዝጸናሕናሉ ዓለምን ኩነታትን ናብራን ናብ ሓደ ካልእን ኣዝዩ ዝተፈልየ ህይወትን ኩነታትን እንሰግረሉ ተኣምራታዊ ፍጻመ እዩ። ኣብ ትንሳኤ ሓሙሽተ ዓበይቲ ምስግጋራት ክፍጸሙ እዮም። 6.6.1 ካብ ምፍልላይ ናብ ምርኻብ። ትንሳኤ ንምፍልላይ ዘበለ ኩሉ ኣኽቲሙ፣ ልብና ምስ ዝሓስቦ ኾነ ምስ ዘይሓስቦ ከራኽበና እዩ። ኣብ ትንሳኤ እዞም ዝስዕቡ ኣርባዕተ ምርኻባት ክፍጸሙ እዮም። ኣብ መንጎ ነፍስን ስጋን፣ ኣብ መንጎ ወለዶታትን ዓሌታትን ናይ ሰብ፣ ኣብ መንጎ ሰብን መላእኽትን፣ ኣብ መንጎ ሰብን ጎይታን። 6.6.2 ካብ ድሩት ናብ ዘይድሩት። ሰብ ብግዜ ብፍልጠት ኮነ ብዓቕሚ ድሩት እዩ። ትንሳኤ ግን ነዚ ድሩትነት እዚ መወዳእታ ክገብረሉ እዩ። 6.6.3 ካብ ዝረአ ናብ ዘይረአ። ኣብዛ ዓለም ሰብ ብምርኣይ ጥራይ እዩ ዝመላለስ። እቲ ዝረአ ንግዚኡ፣ እቲ ዘይረአ ግና ንዘለኣለም እዩ። ብትንሳኤ ካብቲ ዝረአ ናብቲ ዘይረአ ዝረኣየሉ ዓለም ክንሰግር ኢና። ኢዮብ ምዕራፍ 23 ቁጽሪ 8 ክሳብ 9 ካብ ዘለዉ ጥቕስታት ክሳብ ራእይ 22 3ን 4ን። 6.6.4 ካብዚ ናይ ስምዒት ዓለም ናብቲ ናይ መንፈስ ዓለም። ብስጋ ከሎና ዘይተለማመድናዮ መንፈሳዊ ባህርያት ሕጂ ክግለጽ ዘይከኣል ክህልወና እዩ። ዘይርድኣና ዝነበረ እንርድኣሉ ምግላጻት ክወሃበና እዩ። 6.6.5 ካብዚ ናይ ሓጢኣትን መርገምን ዓለም ናብ ናይ ጽድቅን በረኸትን ዓለም። ሓጢኣት፣ መርገም፣ ሓዘን፣ ሞት ዝበሃል ናብ ዘይብሉ ዓለም ክንሰግር ኢና። ራእይ ዮሃንስ 21 ካብ 4 ክሳብ 5 ዘሎ። 6.7 ትንሳኤ ዓብዪ ተኣምር እዩ። 6.7.1 እቲ ኣብ መሬት ዝተለወጠን ዝተበታተነን ስጋ ዝእከበሉ ተኣምር እዩ። ንዓለም ወይ ንመሬት ካብ ዘይነበረ ዝፈጠረ፣ ንሰብ ከኣ ካብ መሬት ዝገበረ ኣምላኽ፣ ነቲ ዝተበተነ ስጋ ሰብ ኣኪቡ እንደገና ከቑሞ ኣይከብዶን እዩ። ክሓስቦን ክደልዮን ጥራይ እምበር ቃል ከውጽእ ወይ ጉልበት ክጥቀም ኣየድልዮን እዩ። ንትንሳኤ ሙታን ከም ፍሉይ ተኣምር እንርእየሉ ምኽንያት፣ ንእግዚኣብሔር ንምግባሩ ስለ ዝኸብዶ ዘይኮነስ፣ ንኣእምሮና ንምርድኡ ስለ ዝኸብዶ ጥራሕ እዩ። ብኣእምሮ እንተ ዘይተረዳእናዮ እኳ፣ ብእምነት ግን ክንርድኦ ንኽእል ኢና። ዕብራውያን ምዕራፍ 11 ቁጽሪ 1፣ እዛ ጥቕሲ እዚኣ ኩሉ ግዜ ክንሕዛ ይግብኣና። ማለት እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ ኢሉ እዩ ጀሚሩ ዘሎ። ሉቃስ 1:34 ክሳብ 38። እቶም ንኹሉ ነገር ብኣእምሮኦም ጥራይ ክርድእዎ ዝደልዩ ከሓድቲ ግን፣ ብፍህመት ወይ ብምስትውዓል ናይ ኣእምሮኦም ክበጽሕዎ ኣይክእሉን እዮም። 6.7.2 ኩሉ ሓሳባትን ቃላትን ግብርታትን ናብ ፍርዲ ዝመጸሉ ተኣምር እዩ። ኣብ ትንሳኤ እቲ ፈጻሚ ናይቲ ሓጢኣት ባዕሉ እኳ ዝረስዖ ሓጢኣት ናብ ፍርዲ ዝመጻሉ ተኣምር እዩ። ስለ ዝነኣሰ ዘይነዓቐሉ፣ ስለ ዝበዝሐ ዘይርስዓሉ፣ ግዜ ስለ ዝነውሐ ዘይርስዓሉ ፍሉይ ፍርዲ እዩ። ስጋን ነፍስን መንፈስን ብማዕረ ዝፍረዳሉ ፍርዲ እዩ። ኣብ መንጎ ማሕበራዊ መደባት ማለት ሃብታምን ድኻን፣ በዓል ስልጣንን ታራ ሰብን፣ ምሁርን ዘይምሁርን፣ መንፈሳውን ዓለማውን፣ ዓብይን ንእሽቶን፣ ተባዕታይን ኣንስታይን ወዘተ ብማዕርነት ፍርዲ ዝወሃበሉ ተኣምር እዩ። ሮሜ ምዕራፍ 2 14 ክሳብ 16 ክሳብ ኢዮብ 34:19 ዘለዉ ብምልኦም ኣብቲ መዘከር መጽሓፍና ተገሊጾም ዘለዉ ነዚ ብላዕሊ ዘሎ ሓሳባት ዘብርሁልና እዮም። 6.7.3 እቲ ኣብ ሓሳብ ጥራይ ዝርከብ ፍጹም ሰብ ዝገሃደሉ ተኣምር እዩ። ሳይንቲስት ፈላስፋታት ዝሓስብዎን ዝምነይዎን ሰብ ድሕሪ ትንሳኤ እዩ ዝመጽእ። እቲ እግዚኣብሔር ዝፈጠሮን ክኸውን ዝመደቦን ፍጹም ሰብ ሽዑ እዩ ክገሃድ። 6.7.4 ሰብ ኣብ ልዕሊ ሞት ኮነ ህይወት ዝገዝኣሉ ተኣምር እዩ። ወዲ ሰብ ንዘለኣለም ንኸይነብር ብሞት ተደሪቱ ኣብ ዝሓጻር ህይወቱ እናተሳቐየ እዩ ዝሓልፎ። ድሕሪ ትንሳኤ ግና ከምኡ ኣይኮነን። እቲ ብሞት ዝግዛእ ዝነበረ ኣብ ልዕሊ ሞት ጥራይ ዘይኮነስ ኣብ ልዕሊ ህይወት እውን ክገዝእ እዩ። 6.8 ትንሳኤ ናብ ዘለኣለም ዘእቱ ኣፍ ደገ እዩ። ዋላ እኳ ብሰሪ ሓጢኣት ዕድመ ሰብ እንተሓጸረ፣ ናይ እግዚኣብሔር ጥንታዊ መደብ ግን ከምኡ ኣይነበረን። ኣምላኽ ንሰብ ንዘለኣለም ክነብር እምበር፣ ህይወቱ ብሞት ተኾሊፋ ጠፊኡ ክተርፍ ኢሉ ኣይፈጠሮን። ንዘለኣለም ክነብር ኢሉ ከም ዝፈጠሮ እንፈልጥ ድማ፣ እታ ንዘለኣለም እትነብር መንፈስ ኡፍ ኢሉ ኣብ ውሽጡ ስለ ዘንበረሉ እዩ። ሰብ ካብቶም ብሞት ንዘለኣለም ጠፊኦም ዝነበሩ እንስሳታት ዝፍለየሉ ኸኣ በዚ ካብ ኣምላኽ ዝተቐበሎ መንፈስ እዩ። ስለዚ ድማ እግዚኣብሔር ነቲ ብሞት ዝተኾልፈ ህይወት ኣዳም ኣብ ቅድሚኡ ናይ ድሕነት መገዲ ኣዳለወሉ። ዘለኣለማዊ ህይወት ምሉእ ዝኸውን እቶም ሰለስተ ሰብ ዘቑሙ ኣካላት ህያዋን ምስ ዝኾኑ ጥራሕ እዩ። እግዚኣብሔር ነቲ ዝተማልአ ሰብ ንዘለኣለም ንኽነብር ዘዳለወሉ መገዲ ትንሳኤ እዩ። ወዲ ሰብ ሓንሳእ ንሓዋሩ ብትንሳኤ ንሞት ክስዕሮ እዩ። 6.9 ትንሳኤን ዘለኣለማዊ ህይወትን ዘማእከለ ናይ መወዳእታ ፍርዲ። ናይ መወዳእታ ፍርዲ መመላእታ ናይቲ ኣብ መሰጋገሪ ኩነት ዝነበረ ፍርዲ እዩ። ዕላማ ምጽኣቱ ነዚ ናይ መወዳእታ ፍርዲ ንኽፍጸም እዩ። መክብብ 3:17 ክሳብ ይሁዳ 1:14 ክሳብ 15። እቲ ፍርዲ ብመሰረት ዝገበርካዮ ግብሪ እዩ ዝፍጸም። መዝሙር ዳዊት ምዕራፍ 62 ክሳብ ራእይ ዮሃንስ ምዕራፍ 22:12። እቲ ፍርዲ ብመሰረት ኣብዚ ምድሪ እዚ ከለኻ ዝገበርካዮ፣ ዝረኸብካዮ መንፈሳዊ ሓለፋታት እዩ ክፍጸም። እናፈለጠ ዝበደለን ከይፈለጠ ዝበደለን ፍርዶም ሓደ ኣይኮነን። እተን ወንጌል ንምስማዕ ዕድል ዝረኸባ ኮራዝን ቤተሳይዳን ምስተን ዕድል ዘይረኸባ ጢሮስን ሲዶናን ብማዕረ ኣይክፍረዳን እየን። ማቴዎስ 11:20 ክሳብ 24 ክሳብ ዮሃንስ 3:19 ከምኡውን ምዕራፍ 9:41። 6.10 ደረጃታት ፍርዲ። ናይ እግዚኣብሔር ናይ ፍርዲ ፍጽምንኡ ኣዝዩ ረቂቕ እዩ። ኣብ መንጎ ሓሳብን ቃልን፣ ኣብ መንጎ ሃቐናን ግብርን፣ ኣብ መንጎ ነፍስን መንፈስን ኣትዩ ዝፈርድ ኣምላኽ እዩ። ዕብራውያን ምዕራፍ 4 ቁጽሪ 12። እዛ ጥቕሲ እዚኣ እውን ኩሉ ግዜ ክንዝክራ ኣብ ኣፍና ክንሕዛ ይግባእ ማለት እዩ። ቃል እግዚኣብሔር ካብቲ ክልተ ብልሒ ዘለዎ ሴፍ ይበልሕ ኢሉ ምስ ጀመረ፣ ነፍስን ስጋን ኣንጉዕን መፈላለዩ ኣካላትን ክሳብ ዝፈላሊ ዝሰጥም፣ ኣብ ምሕላልን ሕሊናን ሰብ ዝፈርድ ኢሉ ኣቐሚጥዋ ካብ ዘሎ ጥቕስታት እያ። ኣብ ኩሉ ጉዕዞና ክትሕግዘና ስለ እትኽእል፣ ዕብራውያን 4:12 ብቓልና ክንሕዛ ኣዝዩ ጠቓሚ ነገር እዩ። ደረጃታት ፍርዲ እግዚኣብሔር ኣብ ሰለስተ ዓበይቲ ኣርእስታት ክንከፍሎ ንኽእል። 6.10.1 እግዚኣብሔር ንሓሳባት ይፈርድ። እግዚኣብሔር ዋላ ነቲ ሓሳቢኡ ዝተሰወረ ሓሳብ እውን ይፈልጦ እዩ። መዝሙር 94:11 ክሳብ ማቴዎስ 9:4። እግዚኣብሔር ሓሳብና ከም ናይ ክርስቶስ ክኸውን ዝብህግን ቅኑዕን ቅዱስን ሓሳብ ንምሕሳብ፣ በቲ ናይ ኣእምሮና ሓሳብ ክንሕደስ እምበር፣ ከም ናይ ዓለም ሓሳብ ክንሓስብ ኣይደልን እዩ። ንሓሳብ ቅዱሳኑ ድማ ይሕልዎ እዩ። ፊልጵስዩስ ምዕራፍ 2 ቁጽሪ 5 ክሳብ ፊልጵስዩስ ምዕራፍ 4 ቁጽሪ 7ን 8ን። እግዚኣብሔር ንኽፉእ ሓሳባት ይፍንፍኖን ይቐልዖን ይፈርዶን ከኣ እዩ። ምሳሌ 15:26፣ ዕብራውያን 4:12። ነቶም ናይ ንስሓ ዕድሎም ዘብቅዑ ሰባት ዘይንቡር ንምግባር ንሕሱር ኣእምሮ ኣሕሊፉ ይህቦም። ካብዚ ከምዚ ይሰውረና እግዚኣብሔር። ሮሜ ምዕራፍ 1 ቁጽሪ 21ን 28ን። 6.10.2 እግዚኣብሔር ንቓላት ይፈርድ። ሰብ ብዘረብኡ ዝጸድቕን ዝኹነንን ስለ ዝኾነ፣ ቃል እግዚኣብሔር ሞትን ህይወትን ኣብ ስልጣን መልሓስ እዩ ይብለና። ዝተዘረብናዮ ዘበለ ጽቡቕ ኮነ ሕማቕ ዘረባ ኣብ መዓልቲ ፍርዲ ጸብጻብ ክወሃብ እዩ። ማቴዎስ 12:37፣ ያዕቆብ 3:11ን 12ን። እቲ ንኣፉ ክሕሉ ዝኽእል፣ ንህይወቱ ካብ ጥፍኣት ከድሕና ዝኽእል ብቑዕ ሰብ እዩ። ያዕቆብ 3:2 ክሳብ መዝሙር ዳዊት 34:12ን 13ን። 6.10.3 እግዚኣብሔር ንግብሪ ይፈርዶ። እግዚኣብሔር ንኹሉ ሰብ ብመሰረት ኣብዚ ምድሪ እዚ ብስጋ ከሎ ዝገበሮ ግብሪ ክፈርዶ እዩ። ከከም ግብሩ ምእንቲ ክፍደ ንኹሉ ልቢ ይምርምር። ነቶም ጽቡቕ ዝገበሩ ንምኽሓስ ዓስቡ ምስኡ እዩ። ስለዚ ኣብዛ ምድሪ ግሽነትና ብፍርሓት እናተመላለስና ንዕኡ ከነሐጉስ ክንጽዕት፣ ኣብቲ መጽሓፍ ህይወት ዝምዝገብ ሰናይ ግብሪ ንምግባር ክንጽዕት የድሊ። መዝሙር ዳዊት 62:12 ክሳብ ራእይ ዮሃንስ ምዕራፍ 22:12። 6.11 ሰማያዊት ቤት። ሰማያዊት ቤት ብኣምላኽ ነቶም ሰናይ ብምግባር ዝተመላለሱ ሰባት ከዕርፉላ ዝተዳለወት ቤት እያ። ሰማያዊት ቤት እዚ ዝስዕብ ንቅዱሳን ዝኸውን ነገር ኣለዋ እዩ። 6.11.1 መዝገብና ዝዕቀበላ እያ። ኣብዚ ምድሪ እዚ ዝገበርናዮ ጽቡቕ ተግባር ኣብ ሰማያት ዝዓቁር መዝገብና ዘለዋ እያ። ማቴዎስ 6:20 ክሳብ ቀዳማይ ጢሞቴዎስ ምዕራፍ 6:17 ክሳብ 19። 6.11.2 መጽሓፍ ህይወት ዝርከባ እያ። ዘጸኣት 32:32 ክሳብ ራእይ ዮሃንስ ምዕራፍ 21 ቁጽሪ 27። 6.11.3 ንቅዱሳን ዝኸውን ብዙሕ ማሕደር ዘለዋ እያ። ማሕደር ኣምላኽ ኣብ ሰማያት እዩ። ንኹሎም እቶም ናይ ኣምላኽ ሰባት ዝኣክል ማሕደር ከኣ እዩ። ፊልጵስዩስ 3:20፣ ማቴዎስ 6:9። 6.11.4 እቲ ልዕል ዝበለ ዝዓረገ ኢየሱስ ዘለዋ እያ። ግብረ ሃዋርያት 7:55 ክሳብ 56፣ ፊልጵስዩስ 1:23። 6.11.5 ብኢድ ኣምላኽ ዝተሃንጸት እያ። ቀዳማይ ቆሮንቶስ፣ ይቕሬታ፣ ካልኣይ ቆሮንቶስ 5:1፣ ዕብራውያን 11 ካብ 9 ክሳብ 10። ካልኣይ ቆሮንቶስ 5:11፣ እታ ብድንኳን ትምሰል ስጋና፣ ድንኳን ትመስል ስጋና እንተፈረሰት እኳ ብኢድ ዘይተሃንጸት ሰማያዊ ቤት ኣላሃና ኢሉ እዩ ዝጅምር። 6.11.6 ሰራዊት መላእኽቲ ዝነብሩላ እያ እዩ። ነህምያ 9:6፣ ራእይ ዮሃንስ 19:6። 6.11.7 ድሑናት ዝእከቡላ እያ። ሉቃስ 11:29 ክሳብ ራእይ ዮሃንስ 22:14። 6.11.8 ቅዱሳን ብዓብዪ ሓጎስ ዝሕጎሱላ እያ። መዝሙር ዳዊት 16:11 ክሳብ ትንቢት ኢሳያስ 35:10። 6.11.9 ቅዱሳን ዝኸብሩላ እያ። ሮሜ፣ ይቕሬታ፣ ማቴዎስ 13:43 ክሳብ ካልኣይ ጢሞቴዎስ 2:10። ምስ ክርስቶስ ሓቢሮም ዝነብሩላ እያ። እግዚኣብሔር ምስቶም ሕቡራት ይጸንብረና። 6.11.10 ምስ ክርስቶስ ሓቢሮም ዝነብሩላ እያ። ሉቃስ 23:43 ናይቲ ኣብ የማን ጎይታ ተሰቒሉ ዝነበረ ሎሚ ኣብ ገነት ምሳይ ክትህሉ ኢኻ ዝብል ኣብ መስቀል ኮይኑ ብስራት ጎይታና የሱስ ክርስቶስ ዝሰምዐ ቀዳመይቲ ጥቕሲ ሉቃስ 23:43 ክሳብ ቀዳማይ ተሰሎንቄ 4:17። ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ሉቃስ 23:43። ዘገልግለኒ እንተሎስ ንዓይ ሰዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዑ እውን ኣቦይ ከኽብሮ እዩ። ዮሃንስ 12:26። እሙን ቃል እዩ። ምስኡ እንተሞትናስ ምስኡ ኸዓ ብህይወት ክንነብር ኢና። ተተዓገስና ምስኡ ኸዓ ክንነግስ ኢና። እንተኸሓድናዮ ንሱ እውን ክኽሕደና እዩ። ካብዚ ይሰውረና። ካልኣይ ጢሞቴዎስ 2:11 ክሳብ 12። 6.11.11 ናይ ኣገልግለቶም ዓስቢ ዝቕበሉላ እዩ። ዳንኤል 12:3 ዓብዪ ሰማያዊ ተስፋ እዩ። እቶም ገሊኦም ናብ ነውርን ናብ ሓፍረትን፣ ገሊኦም ግና ናብ ናይ ዘለኣለማዊ ህይወት ክትንስኦም ምስ በለ፣ እቶም ንብዙሓት ናብ ጽድቂ ዝመርሑ ግን ከም ከዋኽብቲ ኣብ ጠፈር ንዘለኣለም ዓለም ክበርሁ እዮም ዝብል ብስራት ሒዙሎ። ዳንኤል 12 ቁጽሪ 3። ካብዚ ጀሚሩ ክሳብ ቆላስይስ 3:24 ነዚ ዓቢ ተስፋ እዚ ዘብርሁ ጥቕስታት እዮም። 6.11.12 ናይ መከርኦም ካሕሳ ዝቕበሉላ እያ። ማቴዎስ 5:11 ክሳብ 12 ክሳብ ዕብራውያን 11:26። 6.11.13 ካብ ከቢድ ድኻሞምን ጻዕሮምን ዘዕርፉላ እያ። ካልኣይ ተሰሎንቄ 1:6 ክሳብ 7፣ ራእይ ዮሃንስ 14:13። 6.11.14 ብመንፈሳዊ ኣኽሊላት ዜግጹላ እያ። ዘይሓልፍ ኣኽሊል፣ ቀዳማይ ቆሮንቶስ 9:25፣ ኣኽሊል ጽድቂ፣ 2 ጢሞቴዎስ 4:8፣ ኣኽሊል ህይወት ያዕቆብ 1:12፣ ኣኽሊል ክብሪ 1 ጴጥሮስ 5:4፣ ራእይ ዮሃንስ 2:10፣ ኣኽሊል ዓወት 2 ጢሞቴዎስ 2:5። ዘይሓልፍ ኣኽሊል፣ ኣኽሊል ጽድቂ፣ ኣኽሊል ህይወት፣ ኣኽሊል ክብሪ፣ ኣኽሊል ዓወት እዩ። ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ ነቲ ዘለካ ኣጽኒዕካ ሓዞ። ራእይ ዮሃንስ 3:11። እቶም 24 ሽማግለታት ወይ ካህናት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም፣ ዎ ጎይታናን ኣምላኽናን፣ ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ፣ ነቲ ንዘለኣለም ኣለም ህያው ኮይኑ ዝነብር እናሰገዱ፣ ኣኽሊላቶም ናብ ቅድሚ እቲ ዝፋን ይድርብዩ ኣለዉ እዩ። ራእይ 4:10። 6.12። ኣቦታት ኣብ ሃይማኖተ ኣበው ብዛዕባ ምስጢረ ትንሳኤ ሙታን እንታይ ይብሉ? ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ናይ ጉባኤ ግዜና ኣኺሉ ኣሎ። ከምቲ ኩሉ ግዜ ንብሎ፣ ንጉባኤ ይጠቅም እዩ ንብሎ ምስዚ ርእስትና ዝኸይድ ሓሳባት ክንቅበል ድልዋት ኢና። ከምኡ እውን እዚ ጎዲሉ ዝበሃል ጉባኤ ጉባኤኹም፣ ጉባኤ ጉባኤና ስለ ዝኾነ፣ ትማልን ሎምን ዘጉደልናዮ ጌጋ ጽባሕ ከይንደግሞ ምእንቲ ካብ ጉባኤ መእረምታ ክንቅበል ምዃንና ደጊምና ንገልጽ። ከምኡ እውን ምስዚ ርእስትና ዝኸይድ ሕቶ፣ ርእይቶ፣ ነቐፌታ ንኹሉ ክንቅበል ድልዋት ኢና እሞ፣ እቲ ግዜ ናይ ጉባኤ እዩ፣ ክንጥቀመሉ ናብ ጉባኤ የመሓላልፎ ኣለኹ። ደጊመ ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኣቦይ መሪጌታ። ኣቤት ኣዴና፣ እንኳዕ ደሓን መጻኽን። እንኳዕ ደሓን ጸናሕኩም። እንኳዕ ጉባኤና ጸንበረና፣ በጺሕና። ኣሜን፣ ኣሜን። ዘይበጻሕና ኸኣ ኣብ ቅድሚ ማሕበር፣ ኣብ ቅድሚ ቤተ ክርስቲያን ይቕሬታ ንሓትት፣ ሰሚዕናዮ ኢና ኩሉ። የቐንየለይ፣ የቐንየለይ። ቃለ ህይወት የስምዓልና። ብጸሎትኩም ደሓን ኮይነ፣ እግዚኣብሔር ይመስገን። ጸሎት ቅዱሳን፣ ምሕረት ኣምላኽ። ኣነስ ከም ርእይቶ ዓይነት እያ ዘለሃኒ፣ ሕቶ እኳ ኣይኮነን። ጽቡቕ። ግን እዚ ጥቕስታት ዝህበና ጥቕስታት ሲ፣ እዚ ንረፈረንስ ንጥቀመሉ ሲ፣ ዋላ ናብኡ ኸይድካ ክተንብቦ ከለኻስ ከም ሓገዝ ከዓ ደድሊ ኮይኑ ስማዓኒ። ብሕልፊ እዚ ናይ በዓል ራእይ ዮሃንስ ገለ ኢሉ ክነግር ከሎስ ዋላ ናብቲ ረፈረንስ ኣንቢበስ ክርዳኣኒ ይክእልን። እወ። ሕጂ ሲ ከመይ እዩ እቲ ጥቕስታት ሲ ስቲል ንዓይስ መግለፂ የድልየኒ። እወ፣ ጽቡቕ። እቲ ዝወሃበን፣ ጽቡቕ ኣለኽን። እቲ ዝወሃበና መወከሲ ዝወሃበና ብዙሕ ኣርእስታት ሒዙ ይህሉ እሞ፣ እወ። ምስቲ ኣርእስትና ከነተሓሕዞ ይጽግመና። ንኣብነት ኣብዛ መወዳእታ ሒዝናያ ዘለና ብዛዕባ እቲ ሰማያዊ ኣኽሊል ምስ ኣምፀ፣ ዘይሓልፍ ኣኽሊል፣ ኣኽሊል ጽድቂ፣ ኣኽሊል ህይወት፣ ኣኽሊል ክብሪ፣ ኣኽሊል ዓወት ምስ በለ፣ ነቲ ንዘለኣለም ህያው ኮይኑ ዝነብር እናሰገዱ ኣኽሊላቶም ኣብ ቅድሚ እቲ ዙፋን ይድርብዩ ኣለዉ። ካብ እግዚኣብሔር ዝወሃቦም ናይ ክብሪ ነዛ ናይ ሰማያዊ ናይ መላእኽቲ ኣኽሊል ክብል እዩ ነዛ ጥቕሲ እዚኣ ኣምጺእዋ ዘሎ፣ እታ ናይ መወዳእታ ዘላ። ኣቦታት ግን እንታይ እዮም ኢሎም ዘለዉ? ወለእመ ረከብከ ቀለመ ጸዋገ ተመያየጥ 12 ጊዜያተ ይብሉ። እንታይ እዩ? እንድሕር ከተንብብ ከለኻ እቲ መልኣኽቲ ኣምላኽ ዘይተረዲእካ፣ ምኽንያቱ መጽሓፍ ቅዱስ ቅዱሳን ሰባት ብመንፈስ ቅዱስ ተመሪሖም እዮም ጽሒፎም እሞ፣ ብመንፈስ ቅዱስ ተመሪሑ እንተዘይኮይኑ ብናቱ ኣእምሮ ኣንቢቡ ክርድኦ ዝኽእል ሰብ የለን እዮም ዝብሉ። ስለዚ መጀመርያ ንጽሊ፣ ነቲ ዘንብቦ ዘለኹ ክበርሃለይ፣ ከምቲ እስኻ ዝፈቐድካዮ እቲ ምስጢሩ ክግለጸለይ። ምኽንያቱ ኣቦታትና ሃዋርያት እውን ንባዕሎም 3 ዓመትን 3 ወርሕን ጎይታ የሱስ ክርስቶስ ምሂርዎምሲ ነቲ ምስጢር ዘይተረድኦም፣ ድሕሪ ትንሳኤኡ እቶም ናይ ኤማሁስ ክገልጸሎም ከሎስ ነቲ ነቢያትን ጽሑፋትን ዝበልዎ ንምርዳእ ልቦም ዝደንዘዘ ዓያሹ ይብሎም ማለት እዩ። ሽዑ ጎይታ የሱስ ክርስቶስ ምስ ተርጎመሎም ግና ተረድኦም ይብለና ማለት እዩ። ሕጂ እቲ ኣብዚ ጉባኤና እዚ ጥቕሲ እዚ ኣይበርሀን፣ ኣቦታት ኣብ ትርጓሜ እንታይ ኢሎም ኣለዉ ኢልና ክንሓትት፣ በይንና ክንከውን ከለና ኸዓ እንተወሓደ ነታ ጥቕሲ ዘይተረድኣና ኣርእስቲ ጸሎት ጌርና ሰለስተ ግዜ እንድሕር ደጊምናያ፣ ክሳብ 12 ይብሉ ኣቦታት ማለት እዩ። እንድሕር ደጊምናያ፣ እንተወሓደ ሰለስተ ግዜ ደጊምና እንድሕር ኣንቢብናያ፣ እቲ ጥቕሲ ምስጢሩ ክርድኣና ይኽእል እዩ እምበር፣ ከምቲ ዝብሎ ዋላ ኣቦታት እውን፣ ዋላ እቶም ዓበይቲ ኣቦታት፣ ናይ ትርጓሜ ኣቦታት፣ ብዙሕ ከምኡ ዓይነት ከም ዘሸግሮም፣ ከምኡ ምስ ሸገሮም ግን ድፍእ ኢሎም ኣብ ቅድሚ እግዚኣብሄር ምስ ጸለዩ፣ ምስጢርካ ግለጸልና፣ መልእኽቱ ግለጸልና ኢሎም ናብ እግዚኣብሄር ምስ ሓተቱ ከም ዝግለጸሎም እዩ ዝነግር። ስለዚ ኩሉ ግዜ ቅዱሳን ሰባት ካብ መንፈስ ቅዱስ ረኺቦም ስለ ዝጸሓፉ፣ ተመሪሖም ስለ ዝጸሓፍዎ፣ ነፍሲ ወከፍ፣ እዚ ኸዓ ምስጢር ኣምላኽ፣ ሰማያዊ ምስጢር ስለ ዝኾነ፣ ኣብ ነፍሲ ወከፍ መዓልቲ ምስ ግዜን ምስ ኩነታትን እቲ ምስጢር ከኣ ነናቱ መልእኽቲ ስለ ዘለዎ፣ ጸሎት ግብር ኣቢልና እንተወሓደ ሰለስተ ግዜ ከነንብቦ ጽቡቕ ነገር እዩ ይብሉ። እምበር ኣብ ኩሉ ዘሎ እዩ፣ ኣባኽን ጥራይ ኣይኮነን ማለት እዩ። የቐንየለይ። ቃለ ህይወት የስምዓልና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና ኣዴና። ይስማዕ ኣለኹ? እወ፣ ይስማዕ ኣሎ ማማ ህይወት። ድሓቲ ሰብ ተልዩ ሓንቲ እታ ዝሓለፈት፣ ናይ ዝሓለፈ ኣብ መጨረሽታ ዳሕራይ ተምጽእያ ኢልኩምኒ ነይርኩም። ናይ ዝሓለፈ ሓንቲ ኣላትኒ፣ ናይ ሕጂ ከዓ ሓንቲ እሞ ክሓትት ዶ ዋላ ክጸንሕ? ደሓን፣ ኣነ እኳ የእዳው ሓፍ ዝበላ ይርእን ኣለኹ። ኦኬ። በቲያ ናይ ዝሓለፈት ክንጅምር እሞ፣ እቲኣ ኸዓ ንኻልኦት ዕድል ክንህብ ኢና፣ ኣብ ግዜኣ ክነምጻ ኢና። ኦኬ፣ እታ ዝሓለፈት ሲ ኣብታ 5.6 ቅዱስ ቁርባን ብቑዕ ዝገብረና ኣካላዊ ምድላዋት ኢላ እሞ፣ ኣብታ ካልኣይቲ ሲ ንጹህ ኣካላት ልብሲ ርዝነት ዘለዎ ኣለባብሳ ምልባስ የድሊ። ሕጂ ኣብቲ ከንብባ ከለኹ ዋላ ኣብቲ ክስታይሲ መብዛሕትኡ ኣብቲ ናይ ቁርባን ጥራይ ድዩስ ዋላ ከም ቤተ ክርስቲያን ሲ? እወ፣ ኣብ ቁርባን ኩሉ ኣብ ናህና ሕጂ ክሪኦ ከለኹ ኣብ ቁርባን ኩሉ ሰብ ብደንቢ ተቐሪቡ ይመጽእ እዩ። ግን እቲ ምእመናን ግን ሕጂ ኣብ ቤተ ክርስቲያንና ዘጋጠመኒ፣ ጀስት ትምህርቲ ንክትህቡና ኢለ እየ ዘምጻ ዘለኹ። ኣሜሪካውያን ኣለዉ ዝመጹ ኣንስቶም ኤርትራውያን ጸዊዑ ኢሉኒ፣ ኣብዚ ቤተክርስትያን እተን ደቂ ኣንስትዮስ ኩሉ ጽቡቅ ትኽደና፣ ደቂ ተባዕትዮ ግን ጅንስ ገይሮም ክመጹ ከለውሲ ብጣዕሚ ሓዚነ። ናይ ኣምላኽ ቦታ እንዳመጻኻሲ ጅንስ ጌርካ ምምጻሲ፣ ትምህርቲ ኣቦታትና ኩሉ ግዜ ይዛረቡ እዮም ወይ ነግሩና እዮም። ግን ንሕና ኢና ምስማዕ ኣቢና ዘለና እሞ መመሊሽና ክንደግሞ ክስታይ ስለ ዝደለኹ የምፅአ እያ እዚኣ። ብጣዕሚ ኣብ ዝኾነ ናይ ፃዓዱ ክትከይድ ከለካ ሕጂ ኩሎም ብደንቢ ናይ ኣምላኽ ቦታ ስለ ዝኸዱ ዘሎ፣ ዋላ ደቆም ዋላ ኣንስቶም ዋላ ሰብኡቶም ብደንቢ ጥር። ግን ሓደ ሓደ እንታይ ይብሉ ካብዚ ናህና፣ ናይ ክዳነይ እንታይ ገዲሱኒ፣ እንታይ ዘገድስ ኣሎ? እወ፣ እቲ ናይ ልብኻ እዩ ዝርኢ ኣምላኽ። ግን at the same time ከዓ ክብረት የድልዮ ዶ? ከመይ እዚኣ ቁርቲ ኣይመሊሽኩም እምበር ኣቦታትና ምህሩና እዮም ኩሉ ግዜ። ግን ሞር ክንመሃረላ ስለ ዝደለኹ እየ ምፅአያ። እግዚኣብሔር መስገን፣ ኣገዳሲ እዩ ማማ ህይወት። ኣብ ዓዲ ንኣብነት ክሳብ ሕጂ ዘሎ ኣብቲ ገጠራት እንድሕር ርኢናዮ፣ እንተወሓደ ዋላ ዝኾነ ይኹን ዋላ መንእሰይ ይኹን ብዘይ ነፀላ ቤተክርስትያን ዝኣቱ ሰብ የለን ማለት እዩ። እታ ፃዕዳ ነፀላ ማለት እዩ። ክሳብ ሕጂ ብቲ ገጠራት ብዘይ ነፀላ ንቤተክርስትያን ዝኣቱ የለን። ኣብ ከተማታት ግን ብፍላይ ኣብ ኣስመራ ጾም ኣርብዓ ፍልሰታ ቅዳሴ ኣሎ፣ ሰብ ኣብ ስራሕ ውዒሉ ይመጽእ። ገለ ግዱሳት ነፀላ ኣብ ሳንጣ ገይሮም ይመፁ። ገለ ከዓ ብበረኻ መፂኡ ብምርሳዕ ድዩ ይመጽእ። ኣብዚ ቁሩብ ግዜ እዩ ማለት ቅድሚ ናጽነት ቅድሚ ቁሩብ ግዜ እዮም ኣቦታት ገለ ፍታሕ ገይሮምሉ ማለት እዩ። ደሓን ምስ ጸገም ብስራሕ ስለ ትመፁ ስለ ዘለኹም ሲ ኢሎም ተኣሽሙ ገይሮምሉ እምበር። ስለዚ ብዝተኻእለ መጠን እግዚኣብሔር ንጹህ ልቢ ይደሊ። ብዝተኻእለ መጠን እቲ ኣለባብሳና እውን ንቤት እግዚኣብሔር ዝምልከት ክዳን ጌርና ክንመጽእ ዝያዳ ክብሪ ኣብ ርእሲ ክብሪ እዩ ዝህብ ማለት እዩ። ምኽንያቱ እቲ ተገዳስነት ንዕዮ እግዚኣብሔር ብሸለልትነት ዝዓይስ ርጉም ይኹን ይብል። ዓቕምና ብዘፍቅዶ እግዚኣብሔር ተጸጊምና በቲ ሓደ ወገን ከዓ ጥርዙ ዝሓለፈ ናይ ክንድዚ ሽሕ ጥልፊ እንተዘይገርክን ዙርያ እንተዘይገርክን ክትቆርባ ኣይትኽእላን ኢኽን ዝብል ሓደ ዓጋቲ ነገር ኣሎ። እዚ እውን ማዕረ ማዕሪኡ ክንሪኦ ምእንቲ በቲ ዘለና ዋላ ዘይብልና እንተኮይኑ ዋላ በቲ ክንሰርሓሉ ዝወዓልና ማይ ሓፂብና ቤተክርስትያን ክንኣቱ ንዑ ማይ ሓፂብና ክንቆርብ ከም ዝግባአና ቤተክርስትያን እውን ፈቲሓቶ እያ። እንተ ደኣ ሃሊና ግዜ እንተ ደኣ ሃሊና ክንገብሮ ንኽእል እንተ ደኣ ኮይንና ግን ንኽብሪ እግዚኣብሔር ስለ ዝኾነ ሰብኣይ ይኹን ሰበይቲ ንቤት እግዚኣብሔር ዝበቅዕ ክዳን ተኸዲንና ክንመጽእ ኣዝዩ ሰናይ ኣዝዩ ጽቡቕ ሓሳብ ክብሪ ኣብ ርእሲ ክብሪ ዘውህብ እዩ። ንቐኒልና መሊሰያ ክኸውን ተስፋ ገብር። እወ ኣቦና ቃል ህይወት የስምዓና። ተመሊሳትለይ። Thank you። ሕራይ ሃረገወይኒ ኢድ ክልዒል ክለኺ። ሰላም ኣቦታት ኣሕዋት ኩልኩም ከመይ ቀኒኹም? እግዚኣብሔር ይመስገን። ኣሜን ኣሜን፣ እግዚኣብሔር ይመስገን። I think ክልተ ወይ ሰለስተ ሕቶ ኣለዋን እሞ ደሓን እታ ናይ መጀመርያ ናብ ዘይረአይ ዓለም እምበር ምድሪ ጥራይ ኣበይ ፅሒፈ ብኢደ ፅሒፈያ ግን ኣብታ ቦታ ክደዳደለ እንዴ። ቁፅሪ ክንደይ እያ? እስኪ ካብ ዝረአ ናብ ዘይረአ ትብል 6.6.3 ኣላህና። እወ እቲ ዓለም ሲ ዓለም ኣብ ምድሪ ጥራይ ትመስለኒ ነይራ እሞ እንድሕሪ ክንከይድ ኮይና ናብ ሰማይ ክንከይድ እንተኮይና ሲ ናብ ገነት ካብኡ ከዓኒ ናብ ዘለኣለማዊ ክንከይድ ኢና እሞ እታ ምድሪ ዓለም ትበሃል ሲ እታ ምድሪ ዘላ ጥራይ መሲልኒ ነይሩ ማለት እያ። ስለ ቃላቱ እግዚኣብሔር ተመስገነ ይኹን። እንታይ እዮም ዝብሉ ኣቦታት? ሕራይ ዓንዲት ይርኢ ኣለኹ። እዚኣ ሕቶ ናይ ሃረገወይኒ ምስ መለስክዋ ግዜ ክበካ እየ። እግዚኣብሔር ሲ ዝፈጠሮ ፍጥረታት ኣብ 20 ዓለማት 22 ፍጥረታት ፈጢሩ ይብሎ ብጥቕሉል ማለት እዩ። ኣብ 20 ዓለማት 22 ስነ ፍጥረታት ፈጢሩ። ካብቶም 20 ዓለማት ንብሎም ከዓኒ ሓሙሽተ ዓለመ መሬት ይብሎም ማለት እዩ። እዚኦም ሓሙሽተ ዓለመ መሬት ንብሎም እታ ሓንቲ ኣብ ማእኸል ዘላ እዛ ሕጂ ንነብረላ ዘለና መሬት ማለት እዩ። ብምብራቕ ገነት ኣሎ። ብሞት ስጋ ካብዚ ዝሓለፉ ዘዕርፉላ፣ ዋግኦም ዝኽፈሉላ ሰማእታት፣ ጻድቃን ኩሎም እቶም ከም፣ ብምዕራብ ሲኦል ኣሎ ማለት እዩ። ከም በዓል ነውየ እቶም ኣንጻር ፍቓድ እግዚኣብሔር ዝነብሩ ዝሳቐዩሉ እዩ ማለት እዩ። ብሰሜን ሃገረ ህያዋን ኣሎ፣ ከም በዓል ኤልያስ፣ ከም በዓል ሄኖክ ዝመሰሉ ዝነብርዎ። ብደቡብ ከኣ ሃገረ ብፁዓን ኣሎ። ስለዚ ሓሙሽተ ዓለመ መሬት ኣሎ ማለት እዩ። እዚኣቶም ሰማይን ምድርን ክሓልፍ ከሎ ምስኡ ዝሓልፉ እዮም ማለት እዩ። እዞም ዓለመ መሬት እዚኣቶም ክሓልፉ ከለዉ ግን ኣብ ገነት ዝጸንሑ ናብ መንግስተ ሰማያት፣ ኣብ ሲኦል ዝጸንሑ ከኣ ናብ ገሃነመ እሳት ይሰጋገሩ ማለት፣ እቲኦም ናብ ናይ ዘለኣለማዊ ህይወት፣ እቲኦም ከኣ ናብ ናይ ዘለኣለም ስቓይ ይሰግሩ ማለት እዩ። ስለዚ እቲ ድሕሪ ምጽኣት ጎይታ፣ ድሕሪ ትንሳኤ ዘጉባኤ ንሰጋገሮ ዓለምሲ መንግስተ ሰማያት እዩ ማለት እዩ። ገነት፣ እዞም ኩሎም ሓሙሽተ ዓለመ መሬት ንብሎም ግን ልክዕ ከም ኩሎም ክሓልፉ እዮም ማለት እዩ። ተመሊሳ ክትከውን ተስፋ ገብር ሃረገ ወይን። ኦኬ፣ የስ። እታ ኣለተን ንኻሊኡ ክቕጽል ዶ ይኽእል ድየ? ክምለስ ዶ ሓፍ ዘበሉ ኣለዉ እሞኒ ክምለሰኪ እየ። እሺ። ሕራይ ዓንዲት። ኦኬ፣ ኣብዚ ኣታ ሽሙሲ ኣብ ትንሳኤ እዞም ዝስዕቡ ኣርባዕተ ምኽንያት ክፍጸሙ እዮም ትብል፣ ምሽ? ኣብ መንጎ ስጋን ነፍስን ስጋን፣ ኣብ መንጎ ወለዶታትን ዓሌታትን ሰብን መላእኽትን። ኣብኡ ምስ ከድና ሲ ምስ ነብስና ክንጽንበር ዲና፣ ምስዞም ንፈልጦም ሰባት ሲ ክንእከብ ዲና ማለት ድዩ? ዋላ ከመይ እያ ምስ መላእኽቲ ንእከብ፣ ምስ ጎይታ ንእከብ ትብል ኣላ እሞ ከመይ እያ? ንሳስ ኣይተረድአትንን ቁሩብ። ቁጽሪ ክንደይ እያ? እስከ ኣለኻ ዓንዲት? 6.6.1 ኣይመስለኒ ዘለዋ። ኦኬ፣ ሕራይ። እናሃለተ ኣብ መንጎ ስጋን ካብ ምፍልላይ ናብ ምርኻብ፣ ትንሳኤ ንምፍልላይ ዘበለ ኩሉ ኣኽቲሙ፣ ልብና ምስ ዝሓስቦ ኮነ ምስ ዘይሓስቦ፣ ኣብ ትንሳኤ እዞም ዝስዕቡ ኣርባዕተ ምርኻባት ክፍጽሙ እዮም። ኣብ መንጎ ነፍስን መንፈስን እዩ ማለት። ኣብ መንጎ ነፍስን ስጋን። ምኽንያቱ ስጋ ኣብ መቓብር ኣብዚ ፈሪሱ በስቢሱ ይጸንሕ። ህይወት ሂቡ ኣተንሲኡ ምስ ነፍሲ ኣወሃሂዱ ከቑሞ እዩ። እታ ካልኣይቲ ኣብ መንጎ ወለዶታትን ዓሌታትን ናይ ሰብ ኢሉ። ምኽንያቱ ኣብ ሕቑፊ ኣብርሃምን ይስሐቅን ያዕቆብን ኣብ ገነት ክቕመጡ እዮም ኢሉ። ስለዚ እቶም ናብኡ ዝበቕዑ በብደረጅኦም በብጸግኦም ዝሕጎስሉ እዩ። ካልእ እግዚኣብሔር ጸጋ ዓስቢ ክህብ ከሎ ነዚኦም ሰባት እዝን እዝን ጽቡቕ ስለ ዝገበርካሎም እዚ ህይወት እዚ ሂበካ ኣለኹ ኢሉ፣ እቶም ጽቡቕ ዝገበርናሎም ሰባት ኣብ ቅድሜና ምስቲ ዓስቢ ይመጹ ማለት እዩ። ሕማቕ እንተጌርና እንተ ዘይተነሲሕናሉ ኸዓ እቶም ንሕና ክንገብረሎም እናኸኣልና ዘይገበርናሎም ወይ ዓቕሚ ኣለና ኢልኖም ዝበደልናዮም፣ ነዚኦም ስለ ዝበደልኩም ንዓይ የሕዚንኩም፣ ንዓይ በዲልኩም፣ እዚ እዩ ፍርድኹም ኢሎም ነቶም ዝበደልናዮም ሰባት ከዓ ኣብ ቅድሜና ይመፁ ማለት፣ ወይ ከዓ እቶም ዝበደሉና ሰባት እንተ ዘይተነሲሖምሉ ከዓ ኣብ ቅድሜና ፍረዱ። ንኣብነት ኣብ ሉቃስ ምዕራፍ 16 ኣቦና ኣብርሃምን ኣልኣዛርን እቲ ሃብታም ሰብኣይን ክመፁ ከለዉ ምስ ተፈርደ ንመን ይርእይዎ? ነልኣዛር ይርእይዎ። ምኽንያቱ ኣብ ኣፍ ደጊ እዩ ነይሩ። ዝጓሓፍ እንጀራ፣ ኣኽላባት ዝበልዕዎ እንጀራ እናሃለዎ ዋላ ካብቲ ጓሓፍ እውን ክህቦ ኣይከኣለን ማለት። ስለዚ እዚ ነዚ ጥሙይ ስለ ዘየጽገብካዮ፣ ነዚ ስለ ዘይረዳእካዮ፣ እዚ ፍርድኻ ኢሉ ከእትዎ ከሎ ንርኢ ማለት እዩ። ስለዚ እቶም ብኽብሪ ኣብ እግዚኣብሔር ምስኦም እጸንብረና፣ እቲ ደረጃታት ናይቲ ክብሪ ኣብ ቤት ኣቦይ ብዙሕ መዕረፊ ኣሎ ማለት ኢሉ ኣሎ። እቶም በዓል ሓሙሽተ መክሊት ዝነበረ ናብ 10 ከተማ ተሸየም ክብሎ ከሎ፣ እቶም ነዚ መዓርግ እዚ ዝበቕዑ ዘበሉ ኩሎም ዓሌታት ህዝቢ ክራኸቡ እዮም ማለት እዩ። ምኽንያቱ ሓንቲ ጥቕሲ ምናልባት ተብርሃልና ትኸውን። ኣብ ራእይ ዮሃንስ ምዕራፍ 7 እዚ ሓሳብ እዚ ብሰፊሑ ተዘርዚሩ ኣሎ ማለት እዩ። ራእይ ዮሃንስ ምዕራፍ 7 ካብ 9 ጀሚሩ እንታይ ይብል? ካብ ኩሉ ዓሌት ዝተኣከበ ህዝቢ ይብል። ድሕሪ እዚ ድማ ረአኹ፣ እንሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዙፋንን ኣብ ቅድሚ እቲ ገንሸልን ደው ኢሎም ርአኹ። እሞ ምድሓን ናይቲ ኣብ ዙፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ እዩ። እቶም መላእኽቲ እውን ኢሉ ሕጂ ምስ መላእኽቲ ከም ንራኸብ፣ እቶም መላእኽቲ እውን ኩላቶም ኣብ ዙርያ እቲ ዙፋንን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዙፋን ፍግም ኢሎም ከዓ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ። ካብቶም ሽማግለታት ድማ ሓደ፣ እዞም ጻዕዳ ክዳውንቲ ተኸድኑስ እንታወት እዮም፣ ካበይ ከመጺኦም ኢሉ ሓተተኒ፣ መለሰለይ ትብል ኣላ። ሓተተኒ። ኣነ እውን ጎይታይ ንስኻ ትፈልጥ በልክዎ። ንሱ ኸዓ እዚኣቶም ካብቲ ብርቱዕ ጸበባ ዝመጺኦም ንኽዳውንቶም ከዓ ብደም እቲ ገንሸል ሓጺቦም ዘጻዕደው እዮም። ስለዚ ኣብ ቅድሚ እቲ ዙፋን ኣምላኽ እዮም፣ ኣብታ መቕደስ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዙፋን ተቐሚጡ ዘሎ ኸዓ ንድንኳኑ ኣብ ልዕሊኦም ክተኽሎ እዩ። እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም፣ ናብ ዒላታት ማይ ህይወት ከዓ ስለ ዝመርሖም፣ ኣምላኾም እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይክጠምዩን ኣይክጸምኡን እዮም፣ ፀሓይን ሃሩርን ድማ ከቶ ኣይክረኽቦምን እዩ በለኒ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ብዙሕ ቋንቋታት፣ ካብ ብዙሕ ዓሌታት ኢሉ ብብርቱዕ ጸበባ ዝሓለፉ፣ ክዳውንቶም ከዓ ብደም እቲ ገንሸል ሓጺቦም ዘጻዕደው፣ እዚኦም በብደረጃኦም ዋላ ኣብዚ ምድሪ እዚ ዘይትፋለጥ፣ ኣብዚ ምድሪ እዚ ቋንቋኻ በበይኑ ዝነበረ፣ ኣብዚ ምድሪ እዚ እምነትካ በበይኑ ዝነበረ፣ ነቲ ደረጃ ኣምላኽ ዝበቕዕዎ ዘበሉ ግን ኣብዚ ሕብረት እዚ ክራኸቡ ምዃኖም እዩ ቃል እግዚኣብሔር ዝነግረና ዘሎ። ስለዚ ኣብ መንጎ ነፍስን ስጋን፣ ኣብ መንጎ ወለዶታትን ዓሌታትን ናይ ሰብ፣ ኣብ መንጎ ሰብን መላእኽትን፣ ኣብ መንጎ ሰብን ጎይታን ኢሉ ገሊጽዎ ኣሎ። ተመሊሳ ክትከውን ተስፋ ገብር ዓንዲት። ኣሜን። ቃለ ህይወት የስማዓልና። ያ ተመሊሳ። ኣሜን፣ ኣሜን። ንኩላህና ቃለ ህይወት የስማዓልና። ኣሜን። ኣቦና ከመይ ውዒልኩም? እግዚኣብሔር ይመስገን። ሕቶላትኒ ኣብታ መፅሓፍ ኣብ 150 እያ ደላ፣ ኣብ 6.10.1 እግዚኣብሔር ንሓሳባት ይፈርድ ኣብ ትብል ሕቶ ኢኻ ሓትት ደልየ። ሕራይ። እዋ፣ ሕጂ፣ ኣብ ክርስትና ህይወት ከለኻ ብዙሕ ግዜ ሰይጣን፣ ኣብ ክርስትያን ወይ ናብ ጸኒዑ ናብ ኣምላኹ ዝቐረበ ሰብ እዩ ዝፈታተኖ መብዛሕትኡ ግዜ መስለኒ። እዋ። ሕጂ ኣብ ሓሳብ ክብል ከሎ፣ ሓጢኣት ክትገብር ከለኻ መጀመርያ ትሓስብ፣ ዳሕራይ ከዓ ትተግብሮ እዩ። ሕጂስ እንድሕሪ ሓደ ሰብ፣ ክርስትያን ዝኾነ ሰብ፣ ከም ሓሳብ መጺዎ ሓደ ነገር ሓጢኣት ቅድሚ ምስ ምግባሩ፣ ኦ፣ እዚ ጌጋ እዩ፣ ምክንያቱ እግዚኣብሔር ከምዚ እንዲ እዩ ዝብል ኢሉ ነታ ተግባር ተደይገበራስ በታ ዝሓሰባ ጥራሕ ስኒ ከም ሓጢኣት ትቁጸሮ ዶ ይፍረዶ ዶ? እያ ትብል ሕቶ። የቐንየለይ። ጽቡቕ፣ ቃለ ህይወት የስምዓልና፣ ኣማኑኤል። እግዚኣብሔር ንሓሳባት ይፈርድ። ነቲ ሓሳባት ምስ መጸ እንታይ እዩ ኢሉ ዘሎ ዮሃንስ ኣፈወርቂ? የዕዋፍ ብርእስና ክሓልፋ ይኽእላ እየን። የዕዋፍ ኣብ ርእስና ሰፈር ክሰርሓ ግን ኣይነፍቅድን ኢና ኢሉ። እቲ ሓሳባት ምስ መጸ፣ እቲ ሓሳባት ናይ እግዚኣብሔር ከም ዘይኮነ ምዃኑ ምስ ፈለጥና፣ ነቲ ሓሳባት እንድሕር ጉሒፍናዮ፣ ሓጢኣት ኣይቁጸርን እዩ። ነጺግዎ ኣሎ፣ ኣእምሮናስ ነጺግዎ ኣሎ ማለት እዩ። ስለዚ እዩ ኣብ ምሳሌ 4:23 ህይወት ካብ ኣእምሮ እያ ትፍልፍል እሞ ልዕሊ ኩሉ ነእምሮኻ ሓልዎ እዩ። ስለዚ ቅዱሳን ኣቦታት ኣብ ትርጓሜ ክትርጉሙ ከለዉ ንሕሊና ንሓሳባት ከም ዒሉ፣ ንልቢ ከዓ ከም ኣደ ዒሉ ኣድጊ ኢሎም ምሳሌ ክህቡ ከለዉ እታ ኣድጊ እንድሕር ተኣሲራ እታ ዒሉ ዓንዲራ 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 ናብቲ ኣዲኣ ዘላቶ እያ ትመጽእ ማለት እዩ። እታ ኣድጊ እንተ ደኣ ተፈቲሓ ግን እታ ዒሉ ትዕንድር ትኸይድ እሞ እታ ኣድጊ ኸኣ ጓለይ ከይዳ ኢላ ደድሕሪኣ ትኸይድ። እታ ዒሉ ምስ ጸደፈት በቲ ጸድፊ እታ ኣደ ኸኣ ነታ ጓላ ክትብል ብኡ ትጸድፍ ኢሎም ምሳሌ። ሕሊናና ብዙሕ ነገር፣ ሓሳባትና ብዙሕ ነገር ከምጽእ ይኽእል እዩ። ምስ መጸ እቲ ሓሳብ ግን ናይ እግዚኣብሄር ድዩ ኣይኮነን፣ ቅዱስ ሓሳብ ድዩ ኣይኮነን፣ ዝጠቅም ድዩ ዝጎድእ ኢልና መሚና ክንጉሕፎ ከለና ሓይሊ ረኺብና ስለ ዘለና ሓጢኣት ይኸውን ጥራይ ዘይኮነስ ጽድቂ እውን ይኸውን እዩ ማለት እዩ። ምኽንያቱ ከነለልዮ ክኢልና ኣለና፣ ክንነጽጎ ከኣ ክኢልና ኣለና። እግዚኣብሄር ንሓሳባት ይፈርድ ክብል ከሎ ግን ክንጥንቀቐሉ ዘለና እንታይ እዩ ዝብል? ኣብ ወንጌል ዮሃንስ ምዕራፍ 13 ቁጽሪ 2፣ ክድረሩ ከለዉ ኸኣ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ እዩ። እቲ ሓሳብ ኣብ ልቢ እንድሕር ቦታ ሒዙ እንድሕር ውዒሉ ሓዲሩ ሱር እንዳሰደደ ስለ ዝኸይድ ቅልጥፍ ኢልና ናይ እግዚኣብሄር ዘይኮነ፣ ምስ ቃል እግዚኣብሄር ዘይሰማማዕ፣ ንዓና ዘይጠቅም፣ መሰል ሰባት ዝትንክፍ ሓሳባት እንተኾይኑ ቀልጢፍና ቁርጽ ኣቢልና እንድሕር ጉሒፍናዮ፣ ጽድቂ እምበር ሓጢኣት ኣይኮነን። እዚ ጽብቕቲ ሕቶ እያ፣ ተመሊሳ ክትከውን ከኣ ተስፋ ገብር። ቃለ ህይወት የስማዕና ኣቦና፣ ጽብቕቲ መልሲ። ኣሜን፣ ኣሜን። ሕራይ ካልእ ሕቶ እንድሕር ዘይብልና፣ ንሃረገወይኒ ካልኣይ ግዜ ዕድል ክህባ እንተዘየልዩ፣ ዘይሓተትና እንተሊና ቅድሚያ ክንህብ ንኽእል ኢና። ኣብዚ ሕቶ ይርኢ ስለ ዘየለኹ እየ። ሕራይ ሃረገወይኒ እታ ካልኣይ። ኣነ ኣለሃኒ ሕቶ። ሕራይ፣ ሕራይ፣ እሺ። ኣብታ ቁፅሪ 631 ሕራይ። ሞት ስጋ ትብል እያ። እወ። ስጋዊ ሞት ንክርስትያን ናይ ህይወት መወዳእታ ዘይኮነስ መወዳእታ ናይ ዘይብሉ ህይወት መጀመርታ እዩ። ናብ ዝተማልአ ህይወት እንሰጋገረሉ ዘሐጉስ እምበር ዘፍርሕ ፍጻሜ ኣይኮነን ኢሉ። እወ። ሕጂ ኣብ ምድሪ ካብ ዘሎ ነፍሳዊ ስጋን ካብ መከራን ጻዕርን ተገላጊልና ዕረፍትን ክብርን ሰማያዊ ህይወትን ንምልባስ እንሰጋገረሉ ስለ ዝኾነ ከም ሓጺር ድቃስ እዩ ዝግለጽ። እወ፣ ጽቡቅ። ይብል ኣሎ። ሕጂ ሲ ሞይቱስ ከም ሓጺር ድቃስ ሞይቱ። ሕጂ እቲ ሞት ሲ ኣነ ክሪኦስ ክልተ ዓይነት ሞት እዩ ዘሎ እየ ዝብል። እዚ ብዕድመ ዝጸገበ ጉይኡ ወዲኡ ዝሞተ ኣዕሪፉ ኢኻ ትብሎ፣ ሞይቱ እውን ኣይትብሎን ኢኻ። እወ። ግን ገና ኣብ ንእስነት ዕድሚኡ ዝተኾልፈ ግን ሞይቱ ኢኻ ትብል። ከም ሕጂ ንዕኡስ እቲ ሓዘንሲ ናይ ክልቲኡስ ነንበይኑ እዩ፣ ደቂሱ እዩ፣ ንእሽተይ ድቃስ ከም ዝደቀሰ እዩ ኢልካስ ክትሪኦ ኣይትኽእልን ኢኻ። ጽብቕ። ዋላ እቲ ሓዘን እውን ሲ በበይኑ ኮይኑ ይስምዓና። ኣነ መሪር ሓዘን ኣሎ፣ ናይቶም ዓበይቲ ከዓ ኣዕሪፎም ኢልና ንቕበሎ ሓዘን ከዓ ኣሎ። ጽቡቕ፣ እዚኣስ ከመይ ጌርኩም ትረድኡ? ጽቡቕ ኣዴና። ኣርባዕተ ዓይነት ሞት ከም ዘሎ ኢና ተማሂርና። እወ። ስለዚ እታ ቤተ ክርስቲያን ካብ ጎይታ ካብ ቃል እግዚኣብሔር ሒዛታ ዘላ፣ እቲ ሰብ ምስ እግዚኣብሔር ተዓሪቑ ድዩ ኣይተዓርቀን እያ እታ ሕቶ ማለት እዩ። ብሓደጋ ይምት፣ ብሕማም ይምት፣ መንእሰይ ይኹን ሽማግለ ይኹን፣ እቲ ሰብ ምስ ኣምላኽ ተዓሪቑ ዶ፣ ብንስሓ ብስጋሁ ደሙ ነብሱ ኣውሒሱ ዶ? እዚኣ እያ እታ ሕቶ ማለት እዩ። እዚኣ እንተኾይና፣ ብሓደጋ እንተሞተ እውን ጎይታ የሱስ ክርስቶስ እውን ብሰብ እዩ መይቱ፣ ስርዓተ ቀብሪ እውን ኣይተፈጸመሉን ክሳብ ሕጂ ማለት እዩ። እቲ ክቡር ሞት መይቱ፣ ክቡር ቀብሪ ክንድዚ ቀበርቲ ቀቢሮሞ ዝበሃል፣ ብምልኦም እዞም ሰማእታት ወስጋሆሙኒ ለጻድቃኒከ ለኣራዊተ ገዳም ይብል። እዞም ኩሎም ሰማእታት ብክብሪ ነብዕሎም ዘለና ስርዓተ ቀብሪ ዘይተፈጸመሎም፣ ገሊኦም ኣራዊት ዝበልዕዎም፣ ገሊኦም ኣዕዋፍ ዝበልዕዎ ስግኦም እዩ ማለት እዩ። ሕጂ እታ ነጥቢ ዓቢ ድዩ ንእሽቶይ፣ ብሓደጋ ድዩ ብሕማም ዘይኮነስ፣ ክመውት ከሎ ቅድሚ ምማቱ ምስ ነብሱ ተዓሪቑ ዶ፣ ምስ ኣምላኽ ተዓሪቑ ዶ? እታ ሕቶ ዓዲ ዶ ኣትዩ ነይሩ፣ ነብሱ ዶ ፈቒዱ፣ ነብሰን ዶ ፈቒደን፣ ምስ ኣምላኽ ዶ ተዓሪቐን፣ ሰማያዊ መዝገብ ዶ ኣመዝጊበን ዝብል እተን ሕቶ ክልተ እየን እተን ቀንዲ። ተነሲሖም ዶ ቅዱስ ቁርባን ወሲዶም ዶ፣ እዚአን እየን ማለት እዩ። እምበር እቲ ናይ ምውሓድን ምብዛሕን ናይቲ ግዜ ብቓል እግዚኣብሔር መሰረት ከምኡ ገይሩ ኣየቐመጦን ኣሎ ማለት እዩ። ንኣብነት ኣብ ትንቢት ኢሳያስ 57 እንታይ ኢሉ ኣሎ? ካብ ጥቕሲ 1 ጀሚሩ፣ "ጻድቕ ይመውት እሞ ዝሓስቦ የልቦን፣ እቶም ፈራህቲ እግዚኣብሔር ከኣ ይምንጠሉ" ኢሉ። ይምንጠሉ እሞ እቲ ጻድቕ ካብ እከይ ከም እተኣርነበ ዘስተንትኖ የልቦን እዩ። እግዚኣብሔር ነቶም ዝሓረዮም ሰባት ካብ እከይ ክእርንቦም፣ ካብዚ ዓለም ዘሎ ርኽሰት ከውጾም ምእንቲ ኣቐዲሙ ኣብ ሓጺር ዕድሚኦም ይምንጥሎም፣ ይወስዶም ኢሉ። ዕላማ እግዚኣብሔር ግን ካብቲ እከይ ክስውሮም ኢሉ እግዚኣብሔር ዝወስዶም ዘሎ እዩ። ትንቢት ኢሳያስ 57 ጥቕሲ 1 ማለት እዩ። "ጻድቕ ይመውት እሞ ዝሓስቦ የልቦን፣ እቶም ፈራሕቲ እግዚኣብሔር ከኣ ይምንጠሉ እሞ እቲ ጻድቕ ካብ እከይ ከም እተኣርነበ ዘስተንትኖ የልቦን። ናብ ሰላም ይኣቱ፣ እቶም ብቕንዕና ዝመላለሱ ኣብ መደቀሲኦም የዕርፉ" እዩ። ስለዚ ዝኾነ ይኹን ኩነታት ባዕሉ ጎይታ የሱስ ክርስቶስ ንግሆ ወይ ምሸት፣ ኣቦታትና ክትርጉሙ ከለዉ ንግሆ ክበሃል ከሎ ኣብ ንኡስ ዕድመ፣ ምሸት ክበሃል ከሎ ኣብ ሽምግልና እዩ ማለት እዩ። ፍርቂ መዓልቲ ወይ ፍርቂ ለይቲ፣ ኣብ ካልኣይ ወይ ናብ ሳልሳይ ሕልዋ ናይ ለይቲ ኣበየናይ ግዜ ከም ዝመጽእ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ እዩ። ንኣብነት ሞት ኣቤል ኣብ ንኡስ ዕድሚኡ እሞ ብሓዉ ብዓመጻ ዝተቐትለ እዩ ማለት እዩ። ናይ ክብሪ ሞት ተባሂሉ ብሞቱ ክሳብ ሕጂ ይዛረብ ኣሎ ኢልዎ ንኣቤል። ተበዲሉ እዩ፣ ተገፊዑ እዩ፣ ብሰብ እዩ መይቱ፣ ኣብ ንእስነት ዕድሚ እዩ ተቖጽዩ፣ ከምቲ ዝበልክኖ። ግን እንታይ ኢሉ? ብሞቱ ክሳብ ሕጂ ይዛረብ ኣሎ ኢሉ ናይ ክብሪ ሞት ገይሩ ቆጺርዎ ኣሎ። ስለዚ ኣብዚኣ ኩላህና ክንርዳእን ንኻልኦት እውን ከነረድእ፣ እቲ ሰብ ዓቢ ድዩ ንእሽቶ ዘይኮነስ፣ ነብሶም ዶ ፈቒዶም፣ ነብሰን ዶ ፈቒደን፣ ዓዲ ዶ ኣትየን፣ እንድሕር ምስ ኣምላኽ ክመላለስ ጸኒሑ፣ ወዲ 20 ኹን፣ ወዲ 30 ኹን፣ እቲ ውሳኔ ናይ ኣምላኽ እዩ። ውሳኔ ናይ ኣምላኽ ከኣ ኩሉ ቅኑዕ እዩ ማለት እዩ። ተመሊሳ ክትከውን ተስፋ ገብር። ተመሊሳ ኣቦና። የቐንየለይ። ቃለ ህይወት የስምዓልና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሕራይ፣ ካልእ ሕቶ ዘይሓተትኩም ጀመርቲ እንተለኹም ክቕበል እየ፣ እንድሕር ዘየሊና፣ ንሃረገወይኒ ጽኒሐያ ነይረ ዓንተቦይ። ሃረገወይኒ ክትሓቲ ትኽእሊ ኢኺ። እሺ፣ thank you። 6.51 ዘላ እያ እታ ሕራይ። ትንሳኤ ሙታን በቲ ቅድሚ ሞት ለቢስናዮ ዝነበርና ስጋ እዩ ክፍጸም። ነዚ ናይ ውርደት ስጋና እዩ ነቲ ክቡር ስጋኡ ክመስል ዝልውጦ እምበር፣ ሓድሽ ስጋ ፈጢሩ ኣየልብሰናን እዩ። ሓድሽ ስጋ ዘልብሰና እንተ ኮይኑ ደኣ እሞ፣ እቲ ካብ መቃብር ዝወጽእ እንታይና እዩ? ነፍስን መንፈስን ኣብ መቃብር ኣይቅበራን እየን። ሕጂ ናታ ሕቶ ኮይናትኒ ዘላሲ፣ እንድሕሪ ናብቲ ክቡር ስጋ ክመስል እዩ ዝደልዮ ክብል ከሎሲ፣ ከምቲ ሕጂ ዝበልኩማ ብስጋ ደሙን ብንዛዜን መንፈስ ቅዱስ እንዳነበርና ብቅድስና ክንመላለስ እንኮለና፣ ንዓይ ተረድአኒ ማለት እዩ። ብከምኡ ኮይና እንድሕር ዓሪፍና፣ የስ፣ ምስኡ ንዘለኣለም ክንነብር ኢና፣ ንዕኡ እውን ክንመስል ኢና ኢለ ዝሓስብ። ግን ምናልባት ካሊእ ነገር ከይህልዋስ፣ ኣብዚኣ ምናልባት ተረድኡና ነገር እንተልይዎ፣ እቲ ስጋ ክቅይሮ ክብልሲ፣ እንድሕር እታ ስጋ ሒዝና፣ እታ ዝሃበና ስጋ ሒዝና እውን፣ ወይ ከዓ ካባና ዝወሰዳ ስጋ ሒዙ እንድሕር ተላዒሉ ኮይኑስ፣ ክንቅየር ኢና ማለት፣ እቲ ንዕኡ ምምሳል ድዩ ወይስ ስጋና ክቕየር ድዩ? ኣብ ኣቁርብተይ ኣይተረዳእትንን። ጽቡቕ ሕቶ ሃረገወይን። እዚ ዘለናዮ ለቢስናዮ ዘለና ስጋ ጠማይ፣ ጸማኢ፣ ደኻሚ፣ ሓማሚ፣ ሓጣኢ፣ እዚ ዓይነት ባህሪ እዩ ዘለዎ ማለት እዩ። እቲ ብሞት ሓሊፉ ተሓዲሱ ብክርስቶስ ምስ መጸ ግን እዚ ባህርያት እዚ የለን ኩሉ ማለት እዩ። ምኽንያቱ ሰዱቃውያን ምስ ሓተትዎ ኣብ ትንሳኤ ሙታን ከ ከመይ ክኸውን ኢሎም ምስ ሓተትዎ ሓይሊ ኣምላኽን መጻሕፍትን ብዘይምፍላጥኩም ትጋገዩ ኣለኹም። ኣብ መንግስቲ ኣምላኽ ሲ ሰባት ከም መላእኽቲ ኣምላኽ እዮም ዝኾኑ ኢሉ። ከም መላእኽቲ ኣምላኽ ብቅድስና ይነብሩ ኢሉ። ስለዚ እቲ ትንሳኤ ሙታን ክገልጽ ከሎ ኣብ ቀዳማይ ቆሮንቶስ 15 ብዙሕ ግዜ ኣብዚ ናይ ሎም ምሸት ብተደጋጋሚ ትጥቀስ ነራ። ቀዳማይ ቆሮንቶስ 15 ካብ 40 ሰማያዊ ስጋ ድማ ኣሎ፣ ምድራዊ ስጋ ኸ ኣሎ። ግናኸ ክብርቶም ሰማያውያን በይኑ፣ ክብርቶም ምድራውያን ከኣ በይኑ እዩ። ብኽብርስ ኮኸብ እኳ ካብ ኮኸብ ይበልጽ እሞ፣ ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ትንሳኤ ሙታን እውን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከኣ ይትንስእ። ብውርደት ይዝራእ፣ ብኽብሪ ይትስእ። ብድኻም ይዝራእ፣ ብሓይሊ ይትንስእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ እዩ። ስለዚ እቲ ድሕሪ ትንሳኤ፣ ምኽንያቱ ተሓዲሱ እዩ ዝመጽእ። ብሞት ክርስቶስ እቲ ህይወት ምስ ለበስና፣ ብሞት ስጋ ክንሓልፍ ከለና ተሓዲሱ ሰማያዊ ስጋ ኮይኑ፣ ሰማያዊ ባህሪ ሒዙ እዩ ዝመጽእ ማለት እዩ። ቃለ ህይወት የስማዓልና ኣቦኒ። Thank you። ኣሜን፣ ኣሜን። ኣብ ፊልጵስዩስ 3:20፣ 21 ካብታ ሎም ምሸት ብብዙሕ ዝተጠቕሰት እያ ማለት እዩ። ንሕና ግና ሃገርና ኣብ ሰማያት እዩ፣ ካብኡ እውን መድሓኒና ንሱ ጎይታና የሱስ ክርስቶስ ንጽበ ኣሎና ምስ በለ፣ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ሰብነትና ክልውጦ እዩ። ስለዚ ኸዓ ትንሳኤ ሙታን ንክርስትና ፍጹም ሓጎስ ዝገብሮ፣ ነዚ ናይ ውርደት ፍጹም ጎይታ የሱስ ክርስቶስ መሲሎም፣ ካብ ፀሓይ ሸውዓተ ኢድ በሪሆም ብየማን ጎይታ የሱስ ክርስቶስ ሲቆሙ እቶም በባጊዕ ዝምሰሉ ቅዱሳን ኢልዎም። እቲ ተስፋ ክርስትና ኸዓ እዚ ትንሳኤ እዚ እዩ ማለት እዩ። Thank you, thank you። ቃለ ህይወት የስማዓልና። እግዚኣብሔር ይመስገን። ኣሜን፣ ኣሜን። ቃለ ህይወት የስማዓልና ንኹላህና። ሕራይ፣ ዘይጠዓሙ እንተልዮም ዕድል ክህብ፣ እንድሕር ዘየሊና ግን ማማ ህይወት ኢዳ ሓፍ ኣቢል ክለኺ። እታ ጽንሒ ኢልኩም ነርኩም እሞ ኣብታ ናይ ሎም መዓልቲ ጀመርናያ 6 ቁፅሪ 3 ቁፅሪ 1፣ ኣብታ ናይ ስጋዊ ሞት ትብል እያ እሞኒ ኣብታ ናይ ቀዳማይ ቆሮንጦስ 15:55 57 ሂብኩምና ሲ ንዓ ከንብብ ከለኹ ትማሊ እታ ሕቶይ ዘላትኒ ሲ ኣብታ 56 ሲ፣ ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ ኢሉ። ዳሕራይ ድሓር ተመሊሻ ከዓ እቲ ሪፈረንስ ኣብ ሮሜ ከዓ ቁፅሪ 4:15 ከዓ እቲ ሕጊስ ቁጥዓ እዩ ዘምፅእ እሞ ኣብቲ ሕጊ ዘይብሉ ግን ኣብኡ ምፍራስ እውን የልቦን ኢሉ። ኣብ ገላትያ ቁፅሪ 3 ምዕራፍ 3:11 ከዓ ግናኸ እቲ ጻድቕ ብእምነት ሕያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ። ሕጂ እዛ ናይ ሕጊ ኣብዚ ናይ መንፈሳዊ ሲ፣ በቀዳማይ ክንመሃር ከለና ከዓ እቲ ስርዓት ጎይታና የሱስ ክርስቶስ ሲ ሕጊ ስርዓት እዩ ዝገብር። ከምኡ ዓይነት ኣብቲ ናይ ቁርባን ናይቶም 12 ሃዋርያት ሰሪዑሎም ከም ሕጊ ይመስለኒ። ሕጂ ቁርቲ ኣብኣ ኮንፊዝ ኮይነ ኣለኹ። ብዛ ኣብ ናይ ዓለማዊ ሕጊ፣ ዋላ ሓደ የለን ልዕሊ ሕጊ እዩ ዝበሃል። ኣብ ናይ መንፈሳዊ እውን እሳስ ቁርቴ ኮንፊዝ ኮይነ ክተብርሁለይ ደልየ ኣቦና። ሕራይ በታ 56 ክንጅምር። እዋ። ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ ኢሉ። ካብዚኣ ጀሚሩ ኣሎ። ብልሒ ሞት ሓጢኣት እዩ። ምክንያቱ መጀመርያ ሰይጣን ሓጢኣት እዩ ዝቐርበልካ ማለት እዩ። እንድሕር ነቲ ሓጢኣት ነጺግናዮ፣ ሰይጣን ኣባና ስልጣን የብሉን፣ ሓይሊ ይብሉን። እኳ ደኣ ንዕና እዩ ስልጣን ዘለና። ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ይብል። ጎይታና የሱስ ክርስቶስ ብዛዕባ ሕጊ ኸኣ ንሕጊ ክፍጽሞም እምበር ክስዕሮም ኣይመጻኹን ይብል። እቲ ፍልልይ ኣብዚ እንታይ እዩ ዘሎ? ኣብቲ ሕጊ እግዚኣብሔር ደቂ ሰባት ናታቶም ሕጊ እንዳእተዉ ከም ናይ ሕጊ እግዚኣብሔር ኣምሲሎም ብዙሕ ግዜ ይጋገዩን የጋግዩን ስለ ዝነበሩ፣ ነቲ ሰባት ዘእተውዎ ሕጊ እዩ ዝጻረር ነይሩ ጎይታ የሱስ ክርስቶስ እውን። ምኽንያቱ ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ ኢሉ። ሕጊ እግዚኣብሔር ዘይልወጥ ሕጊ እዩ። ጎኒ ጎኒ እቲ ሕጊ እግዚኣብሔር ግን ሕጊ እግዚኣብሔር እናምሰሉ ንሳቶም ንባዕሎም ክጥቀሙሉ ኢሎም ዝጎድኦም ሕግታት ሰባት ዘቆምዎ ሕግታት ባህልታትን የምፁ ነይሮም። እዚ ከዓ ምስ ሕጊ እግዚኣብሔር እንድሕር ዝፃረር ኮይኑ ነዚ እዩ ጎይታ የሱስ ክርስቶስ ስለምንታይ ግዳ ንስኻትኩም፣ ስለምንታይ ደቀ መዛሙርትኻ ብዘይተሓጽበ ኢድ ይበልዑ፣ ስለምንታይ ደቀ መዛሙርትኻ ብመዓልቲ ሰንበት ሰዊት ቀንጢቦም ዝበልዑ ኢሎም ክሓትዎ ከለዉ፣ ስለምንታይ ግዳ ንስኻትኩም ሕግኹም ክትብሉስ ሕጊ እግዚኣብሔር ተፍርሱ? ስለዚ ኣነ መስዋእቲ እምበር፣ ምሕረት እምበር መስዋእቲ ኣይኮነን ዝፈቱ። እንተ ትፈልጡ ነይርኩም ኣብዞም ገበን ዘይብሎም ሰባት ገበነኛታት ኢልኩም ኣይምፈረድኩሞምን ነይርኩም እዩ። ስለዚ እቲ ሕጊ፣ ሕጊ ዝብሎ እንታይ እዩ? ሰባት ዘቆምዎ ናብቲ ጽድቂ ንኸይንበጽሕ ዕንቅፋት ዝኸውን እምበር እቲ እግዚኣብሔር ዝሰርዖ ስርዓት ዘመናትን ሕግን ዘይልውጦ ፍጹም ስርዓት፣ ፍጹም ሕጊ እዩ ማለት እዩ። በቲ ናይ ብሉይ ኪዳን ሕጊ ስርዓት ኣምልኾ ፈጺሙ ዝድሕን ኣካል ስለ ዘየሎ ግን ጎይታና የሱስ ክርስቶስ ኣብ መስቀል ውዒሉ ብደሙ ዓዲግና ማለት እዩ። ስለዚ ብዘይቲ ምፍሳስ ደም፣ ብዘይተበጃውነት ጎይታ የሱስ ክርስቶስ ብሉይ ኪዳን ኣንቢብና ከምቲ ኣይሁዳውያን ዝብልዎ ዝነበሩ ሕጊ ሙሴ ሓሊና ጥራይ ንክርስቶስ ከይተቐበልና ክንድሕን ኢና ዝብልዎ ዝነበሩ፣ ሙሴ እውን ብዛዕባ ይጽሒፉ ኣሎ። ንሙሴ እንተትቕበልዎስ ንዓይ እውን ምተቐበልኩም እንዳበለ ይገልጸሎም ነይሩ። ስለዚ እቲ ሕጊ፣ ሕጊ ዝብሎ ሰባት ኣብ ሕጊ እግዚኣብሔር ከም ናይ እግዚኣብሔር ገሮም ዘቆምዎን ንሕጊ ብሉይ ኪዳን ተቐቢልካ ከም መድሓኒ ንጎይታ የሱስ ክርስቶስ ነቲ ኣብ መስቀል ዝወዓለ ውዕለት ዘይምቕባልን እዚ ክልቲኡ ብመገዲ ሕጊ ጥራይ ናብ እግዚኣብሔር ከምጽእ ኣይክእልን እዩ ንምግላጽ እዩ ሃዋርያ ጳውሎስ ነዚ ጠቒስዎ። ተመሊሳ ክትከውን ተስፋ ገብር። ተመሊሳ ዶ ማማ ህይወት? Thank you። ቃል ህይወት የስምዓልና ተሰሚዑ። ኣሜን፣ ኣሜን። ንኩላህና ቃል ህይወት የስምዓልና። ሕራይ ግዜና ይቐርብ ኣሎ። ዝኾነ ሕቶ ርእይቶን ተሊና? ሃረገወይኒ ሓፍ ኣቢልኪ ኣለኺ ኢድኪ ዋላ ናይ ዓንተበያ? ሕጂ ኣልዒለ እያ ኣለኹ እሞ። ሕራይ፣ ሕራይ እሺ። ፍቓድኩም እንተኾይኑ። ፍቓድ እግዚኣብሔር ይኹን፣ ፍቓድ እዩ። ኣሜን። እሺ። ኣብ ዝኾነ የንብባ ነይረ ጠፊኣትኒ እምበር ግን እታ ሓሳባ እንታይ እያ? እቲ ትንሳኤ ክኸውን ከሎ ሸለል ኢሉ ዝሓለፎ ዝኾነ ነገር ሲ ኣብታ ሰዓት እዚኣ እታ ፍርዲ ምስ ክትመጽእ ከላ ግን ከም ዝረኣይ ድዩ፣ ከም ዝመጽእ ድዩ፣ ከም ዝፈርደና ዓይነት ነገር ዝኾነ ቦታ ርእየያ ነይረ። እስኪ እታ ሓሳባ ትሕዝኒ ደሓን። ሕጂ ንኣብነት እቲ ሓጢኣት ሸለል ኢሉ ዝሓለፎ ወይ ከዓ ይቕረ ዝበለና ነገርስ ኣብ መጨረሻ ጸብጻብ ከም ዝመጸና ዓይነት እዩ ተረዲኡኒ ክንብቦ ከለኹ። ኦኬ። ኣብታ ኣብ ወንጌል ማቴዎስ ምዕራፍ 18 እያ ሒዘክ እንተልየ ነቲ 1000 መክሊት ዕዳ ዝነበሮ ምሒርዎ ነይሩ። ኦኬ። ደሓር ግን እቲ 1000 መክሊት ዝተማሕረ ሰብ 100 ዲናር ዘለቆሐ ሰብ ነይሩ ማለት እዩ። ኣብቲ ግዜ እቲ ሓንቲ መክሊት 600 ዲናር እያ ትሽረፍ ነይራ ማለት እዩ። እቲ 1000 መክሊት ዝገደፈሉ ነቲ 100 ሰብ ዘለቅሖ ዝነበረ 100 ዲናር የብለይን ምስ በሎ፣ ክሳብ ዝኸፍሎ እሰርዎ ኢሉ ኣብ እስሪ ቤት የእትይዎ ማለት እዩ። እቲ 1000 መክሊት ዝተገድፈሉ ሽዑ መዓልቲ ንኻልእ ሰብ ብ100 ዲናር ናብ እስሪ ቤት የእትይዎ። ባሮቱ፣ ኣገልገልቱ፣ ቅዱሳን መላእኽቱ፣ ቅዱሳን ነቢያቱ፣ ቅዱሳን ሃዋርያቱ ይብል። ከይዶም እዚ 1000 መክሊት ዝመሓርካዮ ሎማዓንቲ ዕዳኻ ተሰሪዝልካ ዝበልካዮስ ንእገለ ብ100 ዲናር ኣብ እስሪ ቤት የእትይዎ ምስ በልዎ ጸውዕዎ ኢልዎም ማለት። ኣነ 1000 መክሊት ዝሓደኩልካ ዓቕሚ ስለ ዝሰኣንካ ክትከፍሎ ዓቕሚ ስለ ዘይብልካ እንድዩ። ንስኻ ኸ ነቲ ዓቕሚ ዘይብሉ 100 ዲናር ክትሓድገሉ ዶ ኣይግብኣካን? ስለዚ ኢዱን እግሩን ኣሲርኩም ናብቲ ሓዉ ዘይጠፍእ ሓሰኽኡ ዘይድቅስ ናብ ዘለኣለም ስቓይ ደርብይዎ ምስ በለ ኣብ ቁጽሪ 32 ንስኻትኩም እውን ነፍሲ ወከፍኩም ንብጸትኩም ብልብኹም በደሉ እንተዘይሓደግኩምሎም ሰማያዊ ኣቦኹም ኣይሓድገልኩምን እዩ። ስለዚ እቲ ሓሳብ ተረዲኤያ እንተኾይነ ይቕረ ተባሂሉልና ዝነበረ ንሕና ይቕረ ምባል እንተ ደኣ ኣቢና እንተ ደኣ ተቐይምና እግዚኣብሔር ነቲ ሰሪዝዎ ዝነበረ ካልኣይ ግዜ ከም ዝመጽእ ገብሮ። እቲ ሓሳብ ሒዘያ እንተኾይነ ማለት እዩ። እወ በቃ ጽቡቕ ኣለኹም። ንሳ እያ ከምኣ እያ ትብል። ሓሳብሲ እንደገና መጺኡ እንደገና ይቕረ ዝበለ ነገር መሊሱ ከም ዝጽብጽበና ዓይነት ነገር እያ ተረዲኣትኒ። ብትኽክል። ኣብ ማቴዎስ 18 እያ ጎይታ ንሓወይ ክሳብ ክንደይ ክሓድገሉ ኢሉ ምስ ሓተቶ ነዛ ምሳሌ እዚኣ ኣምጺዋ ኣሎ ጎይታ የሱስ ክርስቶስ። እወ፣ thank you። ብጣዕሚ እግዚኣብሔር ይመስገን። ናይ ብሓቂ ቃለ ህይወት የስምዓና። ኣሜን። ንኩላህና ቃለ ህይወት የስምዓልና። ግዜ ይኣክል ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ስለ ተሳትፎኹም እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ግዜ ይኣክል ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ነቦና ብኽብሪ ናብዚ ኣውደ ምህረት ይዕድም። ሕራይ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ምስ ኩልና ይኹን። ነቦና ድማ ስለ ዝመሃሩና፣ ስለቲ ሰናይ ቃል ዘካፈሉና ድማ ቃለ ህይወት የስምዓልና። ንሕና ድማ ሰሚዕና ንምግባር፣ ገርና ንምጽዳቕ፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ ድማ እግዚኣብሔር ንኹልና ይሓግዘና። ኣቦናሲ ዓይነታት ሞት ኢሎም ኣብ ኣርባዕተ ከፊሎም ምሂሮምና ነይሮም። እቲ ሓንቲ ስነ ምግባራዊ ሞት፣ እታ ካልኣይቲ መንፈሳዊ ሞት፣ እታ ሳልሰይቲ ድማ ኣካላዊ ሞት፣ እታ ራብዓይቲ ድማ ዘለኣለማዊ ሞት። እዚአን ኣብ ክልተ ከፊልና ክንሪአን ከለና፣ ኣብተን ክልተ ሞት ዕድል ኣለና። ኣበየኖት እየን? ኣብታ ስነ ምግባራዊ ሞትን ኣብታ መንፈሳዊ ሞትን። ምኽንያቱ ድሕሪ ኣካላዊ ሞት ናበይ ኢና ክንሰጋገር? ናብ ዘለኣለማዊ ሞት ኢና እንሰጋገር። እቲ ዘለኣለማዊ ሞት ድማ ካብ ስነ ምግባራውን መንፈሳውን ሞት ከይተንሳእና ከለና ኣካላዊ ሞት እንተ ደኣ ኣርኪብና እንታይ እዩ ዝኸውን? ዘለኣለማዊ ሞት እዩ ዝኸውን። እሞ ካብቲ ዘለኣለማዊ ሞት መውፅኢ የብልናን፣ ካብቲ ኣካላዊ ሞት ድማ መውፅኢ የብልናን። ካብቲ ስነ ምግባራዊ ሞትን መንፈሳዊ ሞትን ግና ኣብዚ ምድሪ ከለና መይትና ካልኣይ ዕድል ክንትንስእ ንኽእል ኢና። ኣብ ወንጌል ዮሃንስ ምዕራፍ 5 ፍቕዲ 25 ከም ዝብለና፣ እቶም ምዉታት ሓንሳብ ዶ ቲቪ ከነጥፋ፣ ቲቪ ወሊዕና ኣለና። የቐንየለይ። ወንጌል ዮሃንስ ምዕራፍ 5 ፍቕዲ 25 እንታይ ኢልና? እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ፣ ንሳ ኸዓ ሕጂ እያ። እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። እዚኦም ብምንታይ ዝሞቱ እዮም? ብስነ ምግባራውን ብመንፈሳውን ዝሞቱ እዮም። እሞ እዚኣቶም ምዉታት እዮም። ንሳቶም ግና ዕድል ኣለዎም። ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ እያ። ንሳ ኸዓ መዓስ እያ ኢልዋ? ሕጂ እያ። መዓስ እዩ እዚ ሕጂ? ኣካላዊ ሞት ከየርከበና ከሎ፣ ኣብ ሳንዱቕ ከይኣተና ከሎና፣ ሓመድን እምንን ከይተጸቐጥና ከለና፣ ኣብ ቅድሚ እግዚኣብሔር ኣብ ሳንዱቕ ዝኣተወ ጥራሕ ኣይኮነን ምዉት። ኣብዚ ምድሪ ከሎ ብስነ ምግባርን ብመንፈሳውን ምዉት እንተኾይኑ ኣብ ቅድሚ ኣምላኽ እንታይ እዩ? ምዉት እዩ። እሞ ካብዚ ሞት እዚ ንኽትንስእ ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ። ንሳ ኸዓ መዓስ እያ? ሕጂ እያ። ካልኣይ እንተ ደኣ ርኢና ድማ ወንጌል ሉቃስ ምዕራፍ 15 ቁጽሪ 32፣ እቲ ዓብዪ ሓዉ ጠፊኡ ዝነበረ ንእሽተይ ሓዉ ተመሊሱ ኣብ ገዝኦም ናይ ሓጎስ ነገር ምስ ሰምዐ ኮርዩ ኣይኣቱን እየ ምስ በለ ኣቦኡ እንታይ ኢልዎ? እዚ ሓውኻ ግና መይቱ ነሩ ሓውዩ፣ ጠፊኡ ነሩ ተረኺቡ እዩ እሞ ክንሕጎስን ባህ ክብለናን ይግባእ እዩ በሎ። ክብሪ ንኣምላኽ ይኹን። ብመንፈስ ብስነ ምግባር መይትና ተሊና ሕጂ ክንሓዊ ዕድል ኣለና። ብመንፈሳውን ብስነ ምግባርን ጠፊእና ተሊና ሕጂ ክንምለስ፣ ሕጂ መገዲ እግዚኣብሔር ክንሕዝ እንታይ ኣለና? ዕድል ኣሎና። እዚ ሓውኻ ግና መይቱ ነሩ ሓውዩ፣ ጠፊኡ ነሩ ተረኺቡ እዩ እሞ ክንሕጎስን ባህ ክብለናን ይግባእ እዩ። ኣምላኽና መይትና ብዝመትናዮ ተተሪፍና፣ ጠፊእና ድማ ብዝወፃናዮ ጠፊእና እንተ ተሪፍና እዩ ዝሓዝን እምበር፣ መይትና ነርና ህይወት ደሊና ተተመሊስናዮ፣ ጠፊእና ነርና ድማ መንፈሳዊ ጥዕና፣ መንፈሳዊ ህይወት ደሊና ናብ ኣምላኽና እንተተመሊስና፣ ኣምላኽና እንታይ ይኸውን? ይሕጎስ፣ ባህ ይብሎ። ኢዱ ኢድ ምሕረት ዘርጊሐን ድማ፣ "ደቀይ መይትኩም ነርኩም፣ ሓዊኹም ጠፊእኹም ነርኩም ድማ ተረኺብኩም ኢኹም" ኢሉ ድማ ሓቒፉ ድማ ምስኡ ይዕርፈና። እሞ ካብተን ኣርባዕተ ዓይነት ሞት፣ ስነ ምግባራዊ ሞት፣ መንፈሳዊ ሞት፣ ኣካላዊ ሞት፣ ዘለኣለማዊ ሞት፣ እዘን ክልተ ጥቕሲ ዘቕረብናየን ካብቲ ኣቦና ብሰፊሑ ክምህሩና ዘምሰዩ ንእሽተይ ኣብ ሓንጎለይ ስለ ዝመፀኒ እየ። ስነ ምግባራዊ ሞትን መንፈሳዊ ሞትን ሎሚ ዕድል ኣለና። እቶም ድምፂ ወዲ ኣምላኽ ዝሰምዑላ፣ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት እንታይ እያ? ክትመፅእ እያ። ንሳ ኸ መዓስ እያ ኢልዋ? ሕጂ እያ። ሕጂ ብስነ ምግባር፣ ሕጂ ብመንፈሳዊ ሞይትና ምዃንና ተረዲእና ናብ ኣምላኽና እንተ ደኣ ቀሪብና፣ ኣምላኽና ትማሊ ኣበይ ነርኩም ዘይኮነ፣ ሕጂ ኣበይ ኣለኹም እዩ። ነቲ ጥፉእ ወዲ እውን ንብረቱ ተመቒሉ ካብ ኣቦኡ ኸይዱ ኣማሲኑ ኣብ ሕማቕ ነገር፣ ኣብ ሓጢኣት፣ ኣብ ስኽራን፣ ኣብ ዝሙት፣ ኣብ ኩሉ ክፉእ ነገር ወዲኡ እዩ መጺእዎ። ኣቦኡ ግና ጠፊኡ ነሩ፣ ተረኺቡ፣ መይቱ ነሩ ድማ ሓዊ እሞ ባህ ይበለናን ንተሓጐስን በለ ይብለና። እሞ ኣቦና ፈጣሪና ብሞትና ዝሕጐስ ኣይኮነን፣ ብሞትና ዝጉሂ እዩ። ብምምላስና ድማ እንታይ ዝኸውን እዩ? ደስ ዝብሎ፣ ባህ ዝብሎ፣ ደቀይ ኢሉ ድማ ዝሓቁፈና እዩ እሞ፣ ሕጂ ብስነ ምግባር ዝሞትና፣ ሕጂ መንፈሳዊ ሞት መይትና ዘለና፣ ብንስሓ ተንሲእና እንታይ ንግበር? ናብ ቅዱስ ስግኡን ናብ ክቡር ደሙን ቀሪብና ንሕወ፣ ንጥዐ፣ ንፈወስ። እዚ ኩሉ ኣቦና ሰናይ ዝኾነ ቃል ዝምህሩና ዘለዉ፣ እዚ ዓመት ይውዳእ ኣሎ። ሕጂ 2020 ወዲእና፣ 2021 ድማ ንኣቱ ኣለና እሞ፣ እንታይ ሒዝና ኢና ነዚ ዓመት እዚ ክንጅምሮ? ሕጂ ስነ ምግባራዊ ሞት መይትና ከለና፣ መንፈሳዊ ሞት መይትና ከለና ኣይፋልናን። እዚ 2020 ስነ ምግባራዊ ሞት፣ መንፈሳዊ ሞት መይትና ተሊና፣ 2021 ድማ እንታይ ክንገብር ግብኣና? ካብ ስነ ምግባራዊ ሞትን ካብ መንፈሳዊ ሞትን ቅድሚ ኣካላዊ ሞት ምምፅኡ፣ ድሕሪ ኣካላዊ ሞት ድማ ካብ ናብ ዘለኣለማዊ ሞት ምስጋርና፣ ሕጂ ብንስሓ ካብ ስነ ምግባራዊ ሞትን መንፈሳዊ ሞትን ተንሲእና ህይወት ክንረኽበሉ፣ ነዚ ዓመት እዚ ቃል ክንኣትወሉ ይግብኣና። ሻምፓኝ ገዚእኻ ሓድሽ ዓመት ተባሂሉ ሻምፓኝ ምትኳስ ኣይኮነን። ኣብ ልብና ኣጊሉ ዘሎ ከም ሻምፓኝ ዝኾነ ግብሪ ሓጢኣት ክትኮስ ይግብኦ። ክዳንኩም ኣይኮነን፣ ልብኹም ደኣ ቅደዱ ኢልና እዩ ኣምላኽና ኣብ ትንቢት ኢዩኤል ምዕራፍ 2። እሞ እዚ ዓመት እዚ ከምቲ ሻምፓኝ ዝውላዕ ኣቐዲምና ቅድሚ ሻምፓኝ ምውላዕና ልብና ክንቀድድ፣ ኣብ ልብና ኣጊሉ ዘሎ ስነ ምግባራዊ ሞትን መንፈሳዊ ሞትን ዘምፅኣልና ኩሉ ሕማቕ ነገር ቀዲድና ክንድርብዮ፣ እዚ ዓመት እዚ ዓመት ንስሓ ይግበረልና። ኣምላኽና ዓመት ንስሓ ገይሩ እዩ ዝህበና ዘሎ። ናይ ምጥቃም ግን ናይ መን ሓላፍነት እዩ? ናተይ ናትኩም እዩ። እሞ ንሰናይ ነገር፣ ንንስሓ፣ ንቁርባን፣ ንስነ ምግባር ክንትንስኣሉ ወይ ድማ እዚ ዓመት እዚ ብኸምኡ ኪዳን ኣቲና ምስ ኣምላኽና እንዕረቐሉ ዓመት ክኸውን። ሎሚ መን እዩ ኪዳን ኣፍሪሱ ዘሎ? ኣምላኽ ኪዳን ኣየፍረሰን ምሳና ዘሎ። ንሕና ኢና ኪዳንና ኣፍሪስና ዘለና እሞ ተመሊስና ኪዳንና ምሳኻ ኣፍሪስና ጸኒሕና ኢና እሞ ንምለሰካ ኣለና ንበሎ እሞ ኣምላኽና ድማ ምምላስና እዩ ዝደሊ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እታ መሰበቁዕ ናይ ሰላም ጌርና ብጸሎት ክንዓጹ ኢና። ዓንተወሲ እንታይ እየ ይሓስብ ነይረ? ሓፍትና ሓረገወይንሲ ብገጽ ኣይፈለጥናያን ኣለና፣ ግን ትግርኛ እኳ ብዙሕ ኣየንብብን እየ ኢላ እሞ ምስ ኣንበበቶ ድማስ፣ ዋእ፣ ዘይንፈልጦ ካልእ ትግርኛ ተልዩ እምበር፣ እቲ ንፈልጦ ትግርኛስ ኣንቢባቶ ኢለ ተገሪመ እሞ፣ ጽቡቕ ኢኺ ተንብቢ፣ ኣየንብብን እየ ኢልኪ ድማ ስኽፍ ኣይበልኪ፣ ክንፈልጠኪ ከነለልየኪ እውን ስለ ንደሊ፣ ተትድውልልና ድማ ደስ ምበለና። ቴሌፎነይ 202 491 0758፣ ምኽንያቱ ኣባጊዕና ክንፈልጥ ስለ ዘለናሲ ክንፈልጠኪ፣ ክንላለየኪ፣ ኣብዚ ከባቢ ክትኮኒ ትኽእሊ፣ ምናልባት ብገጽ እውን ንፈልጠኪ ንኸውን እሞ፣ ወይ ሓደ መዓልቲ ኣብዚ ዙም ውልዕ በልና፣ ወይ ድማ ብቴሌፎን ገርኪ ድማ ተላለይና። ስለ ኩሉ እግዚኣብሔር ምስጋና ይብጽሓዮ። ዘረባ ኣንዊሐልኩም መስለኒ። ኩልና ንጸሎት ሓንሳብ ሓፍ ንበል። ሕራይ፣ ይቕረታ ሓረጎይኒ ኣቦና፣ ናተይ ጌጋ፣ ኣነ እየ ዘየመሓላለፍክዋ እምበር ቴሌፎን ሰዲዳሃልና ኣላ ኣብሉኒ ኣለዉ እሞኒ፣ ሕራይ፣ ተንኪው ስለ ቴሌፎንኪ ዝሃብክና። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልና ንጸሎት ሓንሳብ ሓፍ ንበል። ኣብ ኢትዮጵያ ዝነበረ ኲናት እሱ ከይዓረፈ ከይተወድአ ከሎ፣ ሕጂ ድማ ብሱዳን ድማ ተጀሚሩ ኢና ንሰምዕ ዘለና እሞ፣ እቶም ረኸብቲ መከራ ኣሕዋትናን ኣሓትናን ድማ በቲ ኣብ ኢትዮጵያ ተዋጊኦም ከይዶም ሰሚዕና፣ ሕጂ ድማ ኣብ ደቡብ ሱዳን ድማ ዓሪዶም ኣለዉ ኢና ንሰምዕ ዘለና እሞ፣ ደቅስ፣ ጎረቤትካ ክድቅስ እሞ፣ ስለቲ ኩሉ ከባቢ ሓንቲ ጥይት ምስ ተተኮሰት ጥይት እያ ትወልድ። እሞ እቲ ከም ቀሊል ኮይኑ ዝጀመረ፣ ከም ቀሊል ኮይኑ ደው ዝብል ዘይኮነ ንሪኦ ዘለና፣ እናለሓመ ሃገር ናብ ሃገር ኸይድ ስለ ዘሎ፣ እግዚኣብሔር ደው ከብለልና፣ እግዚኣብሔር ንኹሎም መራሕቲ ድማ ልቦም ተንኪፉ ካብ ኲናት ረብሓ ከም ዘየለ፣ ህይወት ከም ዘየለ፣ ጠቕሚ ከም ዘየለ ፈሊጦም ናብ ዘተ፣ ናብ ሰላም፣ ኣብ ጣውላ ኮፍ ክብሉ እግዚኣብሔር ሕሹክ ክብሎም ክንጽሊ ይግብኣና። ምኽንያቱ ክንደይ መንእሰይ ተስፋ ዘለዎም ጠፊኦም ኣለዉ። ክንደይ ክኣልዩ ዝግብኦም ኣካሎም ጎዲሉ ኣብ ምእላይ ዝወደቑ ኣለዉ። ክንደይ ክዓብዩ ዝግብኦም ህፃናት ዝዘኽተሙ ኣለዉ። ክንደይ ክጥወሩ ዝግብኦም ኣረገውቲ ወለዲ ድማ ዝጥውሮም ዝሰኣኑ ኣለዉ። እዚ ኩሉ እንታይ ዘምፀ እዩ? ኲናትን ስደትን ከርተትን ዕግርግርን ዘምፀ እዩ እሞ፣ ነዚ ኩሉ እግዚኣብሔር ብሰላም ክቕይረልና በጃኻትኩም ብጸሎት ንንቃሕ። ሕጂ ጥራሕ ኣይኮነን፣ ሕጂ ናይ ሓባር እዩ። ኣብታ ንገብራ ንእሽተይ ጸሎት በብውልቅና ድማ ከባቢናን ሃገርናን ህዝብናን ጎራብትናን እናዘከርና ክንጽሊ ድማ እግዚኣብሔር ይሓግዘና። ምኽንያቱ እግዚኣብሔር ንኹሉ እዩ ዝኸውን፣ እግዚኣብሔር ኣብ ኩሉ እዩ ዝበጽሕ። ከም ብሓድሽ ምእንቲ ሰላም ዝጽለ ጸሎት፣ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕቲ ድማ ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን እውን ብሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ፣ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ኣብ ዘዘለናዮ ኮይንና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና፣ ሰላም ዘውዓልካና፣ ነዕርፈሉ፣ ነጽለሉ፣ ንኽደኖ፣ ንበልዖ፣ ንሰትዮ፣ ንሕጸቦ፣ ነብርሆ ኩሉ ነገር ዝሃብካና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ንስኻ ኢኻ እሞ ተመስገን ንብለካ። እዛ ለይቲ እዚኣ ድማ ሰላማዊት ለይቲ ግበረልና። ተምሃርናዮ ቃልካ ድማ እግዚኣብሔር ኣምላኽና ናብ ሰማይ ዘጠምተና፣ ካብ ስነ ምግባራዊ ሞትን መንፈሳዊ ሞትን ተንሲእና ድማ እግዚኣብሔር ኣምላኽና ምግባርና ቅኑዕ፣ መንፈስና ድማ ንጹህ ክኸውን እስኻ ሓግዘና። ሂብካና ዘለኻ ዕድመ እግዚኣብሔር ኣምላኽና ካብ ሞት ተንሲእና፣ ብንስሓ ተንሲእና ናብ ቅዱስ ስጋኻን ናብ ክቡር ደምካን እንበቕዓሉ ግበረልና። ቃልካ ኣይወሓደናን እሞ ኣእምሮና ዘብርህ፣ ውሽጥና ድማ ዘቕንዕ ዝልውጥ ግበረልና። ብምሕዳስ ሓሳብኩም ተለወጡ እዩ ዝብለና እሞ፣ እዚ ሓድሽ ዓመት ብምሕዳስ ሓሳብና ተለዊጥና መገድኻ መገዲ ህይወት እንሕዘሉ ግበረልና። ንዝመሃሩና ኣቦና ዕድመን ጥዕናን ሃበልና። ዘመን ኣገልግለቶም ድማ ባርኸሎም። ጾምና ባርኸልና፣ ቀድሰልና። ንነቢያት ከም ተቐበልካሎም ተቐበለልና። ብርሃነ ልደትካ ድማ ብሰላም ኣብጽሓና። እንኣትዎ ዘለና ዘመን ድማ ክንመሓረሉ፣ እዚ ብዓለምና ወሪዱ ዘሎ ሕማም ዝርሕቀሉ፣ እዚ ተረኺቡ ዘሎ መድሃኒት ዝበሃል ድማ መድሃኒት ዝኾነሉ ግበረልና። ውግእን ወረ ውግእን እግዚኣብሔር ኣምላኽና ዝቖረሉ ዓመት፣ ሰላም ዝእወጀሉ ዓመት ግበረልና። ከምቲ ኣብ መዝሙርካ ብኣፍ ዳዊት ገርካ ንውግእ መወዳእታ ይገብረሉ ዝብል ቃልካ፣ እስኻ መወዳእታ ግበረሉ። እስኻ መወዳእታ ግበረሉ። እስኻ መወዳእታ ግበረሉ። ሰብ ሓሓሊፉ ክኣጉድ እምበር መወዳእታ ክገብረሉ፣ ነቲ እተኣጉደ ከጥፍእ ኣይንሪኦን ኢና ዘለና እሞ፣ ነቲ እተኣጉደ ኣጥፍኣልና። ንብድሕሪ ሕጂ ከይእጎድ እውን ንኹሎም መራሕቲ ንልቦም ተንክፍ። ኣብ ሕብረት፣ ኣብ ዘተ፣ ኣብ ፍቕሪ፣ ኣብ ሓድነት፣ ዕብየት ንሃገር፣ ምዕባለ ንህዝቢ፣ ንኹሉ ነገር ድማ ጽቡቕ እሞ እግዚኣብሔር ኣምላኽና ናብ ሰላም፣ ናብ ሓድነት፣ ናብ ዘተ ክመጹ ንኹሎም እግዚኣብሔር ኣምላኽና ንልቦም ተንክፍ። ኩለን ኣብያተ እምነታት ድማ ንኹናት ክእውጃ፣ ነቶም ንኹናት ዝወፍሩ ኣጆኹም ክብላ ዘይኮናስ፣ ካብ ኩናት ክሳራ ከም ምዃኑ ሱባኤ ክኣትዋ ክጽልያ ድማ ንኹሎም መራሕቲ ድማ ንልብና ተንክፍ። ንሰላም ክንእውጅ፣ ንሰላም ክንጽሊ፣ ንሰላም ክንጸውም፣ ንሰላም ክንምህለል ድማ ንኹልና መራሕቲ እግዚኣብሔር ኣምላኽና ኣብነት ኣርኣያ ኮይንና ንቕድሚት ክንወጽእ ስለ ሰላም እስኻ ርድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ነብሲ ኣቦና፣ ነብሲ ባርያኻ ኣቡነ ኣርኣያ ስላሴ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሃቅ፣ ኣቦና ያዕቆብ ኣንብረልና። ኩሎም ሕዙናን ድማ ኣጸናንዓልና። መወዳእታ ኩልና ድማ ሰናይ ግበረልና። ኣብ ሰማያት ትነብር ኣቦና ንበል። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት አበው ዲያቆናት ዕሩያን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ናይ ጽባሕ ሰባት ገይሩ ድማ ኣብ ናይ ጽባሕ ምህልላ ናይ ምሸት ብደሓን ንኹልና ብሰላም ሓልዩ የራኽበና። ከምኡ እውን ናይ ኣቦና ኣቦይ ቆሙስ ኣርኣያ ስነ ስርዓት ቀብሪ ጽባሕ እዩ። ብደንቨር ኣቋጻጽራ ሰዓት 11፣ 2 ሰዓት ካባና ይድሕሪኦም መስለኒ። ሰዓት 1 ማለት እዩ ብኣና። ሰዲዶም ኣለዉ እሞ ኣብቲ ቫይቨር ናይ መድሃኔ ኣለም ናብኡ ፖስት ክንገብሮ ኢና እሞ እቶም ዝጥዕመና፣ እቶም ግዜ ዘለና በቲ ዙም ኮይንና ኣብቲ ዝግበር ናይ ኣቦና ፈነዋ ጸሎት ክንሓብር ቤተ ክርስቲያን ትዕድም። ደጊመ ነቦና መንግስተ ሰማይ፣ ንዓና ድማ ራሕሲ ግደፉልና። ከምቲ ናቶም ጽንዓትን ንዝሃበና ዕድመ ክንጸንዓሉ ድማ እግዚኣብሔር ይርድኣና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ዘዘለኹሞ ብሩኽ ለይቲ ይግበረልኩም።